መርሓባ ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከኣ እቲ ናይ ብኣምሆይ ዝነበረ ሕቶታት ናትኩም ክምልሰልኩም ክፍትን እየ። ዝረኣኽዎ ካልእ ሕቶታት እንድሕር ኣለኩም ከኣ ኣብ ታሕቲ ክትጽሕፍዎ ክሓተኩም ይደሊ። እሱ ጥራይ ዘይኮነ ከኣኒ ኣብ መንጎ ከኣ ሕቶታት ካልእ ዝመጻኒ ኣሎ ብዛዕባ እዚ ገንዘብካ ምውፋር ኣብ ብሩርን ኣብ ወርቅን ማለት እዩ። እዚ ከኣኒ ሕጂ ብዙሕ ቪድዮታት እንድየ ሰሪሐ ዘለኹ፣ ዝበለጸ እቲ ቪድዮታት ዝሓለፈ ክትርእይዎ እንድዩ። ማለት ኩሉ ኣብ ሓደ ላይቭ ከረድኣኩም ኣይክእልን እየ፣ ግን ዝኾነ ሕቶ ወጻኢ ካብቲ ቪድዮታት እንድሕር ኣሎ ከማን ብዘይ ጸገም ክቕበሎ ደስ ይብለኒ፣ ክምልሰልኩም ከኣ ደስ ይብለኒ። በርከ ውሕስና ኣለዎ ድዩ እዚ ናይ ብሓቂ ከኣ ትብሉኒ ኢኹም፣ ሓቅኹም ከኣኒ። በርከ ኣብዚ እዋን እዚ ብዙሕ ያ ዝተፈላለየ ኣገባብ ኣሎ ገንዘብካ ክተዋፍረሉ ትኽእል፣ ግን ዘይእምነካ ዘጠንቅቑሉ ከማን ኣብ ፌስቡክ ክጥንቀቑ ኣለኩም። ኣብዚ ኩሉ ሶሻል ሜድያ ብሕልፊ ዝተፈላለዩ፣ እዚ ከኣኒ ክኢላታት ከማን ጠበቓታት ድዮም ሓካይም ድዮም ገለ ኣብ ከምኡ ስኬም ዝኣተዉ ኣለዉ ማለት እዩ። ብእምነት ማለት እዩ፣ ይእምንዎም ወይ ድማ ኣብዚ ግሩፕ፣ ኣብዚ ዋትስኣፕ ግሩፕ ጆይን ግበረና እሞ ሽዑኡ ንሕና ክነርድኣካ ኢና ኢሎም ብዙሕ ክስታይ ያ ፕሮሚስ ይህቡኻ ማለት እዩ። እዝን እዝን ክትወሃብ ኢኻ፣ ክንድዚ ክመጻካ እዩ ገለ ይብሉኻ። እዚ ናተይ ግን ፍልይ ዝበለ እዩ። ብሓጺሩ ሓደ ወርቂ ከምቲ ኩላትና ንፈልጦ ምስቲ ግዜ እንዳበዝሐ እዩ ዝመጽእ ዘሎ ዋግኡ ኣብዚ እዋን እዚ። ስለዚ እዚ ከምቲ ኣብቲ ካልእ ቪድዮ ዝበልክዎ ዝበለጸ ግዜ እዩ። ኦልሬዲ ነዊሕ ገይሩ ኣሎ። ሕጂ ከማን ስቲል ይከኣል እዩ፣ ከቢሩ ኣሎ ሕጂ ኣብዚ እዋን እዚ። ግን ስቲል ዊንዶውስ ኦፍ ኦፖርቹኒቲ ክበሃል ይከኣል እዩ። ዊንዶውስ ኦፍ ኦፖርቹኒቲ ማለት ከኣ እቲኣ ዕድል ዘላትካ ሕጂ እያ ዘላትካ ማለት እዩ። ኣብዚ ዓመታት እዚ ዝሓለፈ ዓመትን ክሳብ ሕጂ ጽቡቕ ግዜ ክትብሎ ትኽእል ኢኻ። እዚ ከኣ እንታይ እዩ? እቲ ገንዘብ ኣብ ዓለም ዋግኡ ክወርድ ከሎ ወርቂ እንዳለዓለ እዩ ዝመጽእ። እዚ ከኣ ኩሉ ግዜ ከምኡ እዩ። ስለዚ ኣስተብሂልኩም ትኾኑ። 2008 ትዝክርዎ እንድሕር ኮንኩም፣ ቅድሚ 2008 ነዊሕ ኣብ ሓደ ዋጋ እያ ነይራ ወርቂ። ደሓር ካብ 2008 እዚ ኢኮኖሚካል ክራይሲስ ምስ መጸ ናብ ላዕሊ እንዳደየበት መጽያ ማለት እዩ። በርከ እቲ ሰብ ካብቲ ባንጤራ ገንዘብ ናብ ወርቂ ስለ ዝሃድም ብብዝሒ፣ ኣሎራ ብብዝሒ ገንዘቡ ናብ ወርቂ ስለ ዝገብሮ እቲ ዋጋ ናይቲ ገንዘብ ከኣ እንዳወሓደ ይመጽእ። ስለዚ ንዓና ከማን እዚ ኦፖርቹኒቲ ከይሓልፈና ኢለ እየ፣ ተረዲኹምኒ? ወርቂ ኣብ ገዛኻ ትገዝኦ ዲኻ? ኣብ ዓዲ ዲኻ ገዚእኻ ኣብ ዓዲ ክተቐምጦ? ኣብዚ ዝብለኩም ዘለኹ ዲኻ ተቐምጦ? ናትካ ውሳነ እዩ። ሕጂ እንታይ ፍልልዩ? ፕርከ ኣብ ኣምሆይ እንታይ ትጽሕፉለይ ነርኩም? ዋእ፣ ወርቂ ዶ ኣብ ዝኾነ ድኳን እንድዩ ዘሎ? እንታይ እዩ እዚ ስፔሻል? እዚኦም ከምኡ ትጽሕፉ ገና ኣይተረድኣኩምን ኣሎ ማለት እዩ። ስለምንታይ እንድሕር ኢልኩምኒ፣ ኦፍ ኮርስ ኣብ ገዛኻ ከማን ክትሕዝ ትኽእል ኢኻ፣ ኣብ ዓዲ ከማን ክትሕዝ ትኽእል ኢኻ። እዚ ተመራጺ እዩ። ኣብቲ ቪድዮታት ከማን ይብል እየ፣ እዚ ጥራይ ኣይኮነን መገዲ ዘሎ ገንዘብካ ክተዋፍረሉ ትኽእል። ኣብ ባንክ ጥራይ ብብዝሒ ኣይትሕደጎ ጥራይ እየ ዝብል ዘለኹ። እዚ እዩ እቲ መልእኽቲ ናተይ። እንታይ ኢኹም ትገብርዎ ናትኩም ውሳነ እንድዩ። እዚ ናተይ መገዲ ከኣ ሓደ ካብቲ ብሉጽ ዝብሎ ስለምንታይ እዩ? ከም ተወሳኺ ከማን ኣብ ሓደ ጥራይ እኳ ኣይኮንካን ከኣ ክትገብሮ ዘድልየካ። ሶ ሕጂ ንኣብነት ኣብ ገዛኻ እንድሕር ኣቐሚጥካ ብብዝሒ ክኸውን የብሉን። ሰረቕቲ ክመጹ ይኽእሉ እዮም፣ ሓዊ ክነድድ ይኽእል እዩ፣ ማይ ክኣቱ ይኽእል እዩ፣ whatever, you know፣ ውሕስና የብልካን ኩሉ ግዜ፣ ወይ ስክፍታ ኣለካ። ሕራይ ሓደ ንሱ። ኣብ ገዛ እንድሕር ኣለካ ከዓ ዶኩመንቴሽን የድልየካ እዩ። እዚ ከዓ ኣገዳሲ ዶኩመንቴሽን ጽቡቅ ጌርኩም ክትሕዝዎ ኣለኩም። ኣብ ካልእ ቪድዮታት ገሊጸዮ ኣለኹ። ፕርከ ኣብዚ ዓዲ ወይ ኣብ ወጻኢ ኣብ ብጠቕላላ ኣብዚ ምዕቡል ሃገራት ሪሲት እንድሕር ዘይብልካ፣ ካበይ ኣምጺኻ ገዚእካዮ እዚ ወርቂ እንድሕር ዘይብልካ፣ ናትካ ኣይኮነን፣ ናይ መንግስቲ እዩ። ኣብ ካልእ ቪድዮ ብዘንቢ ኣረዲኤዮ ኣለኹ። መመሊሰ ሕጂ ብኣምሆይ ከማን ኣብ ላይፍ ኣረዲኤያ እዚኣ ነጥቢ። ባዕልኹም ፈትሽዋ በጃኹም። ኣብ ገዛ ዝሸጡልኩም ወይ ብዘይ ሪሲት ዝሸጡልኩም ብዘየገድስ፣ ብኣምሆይ ሓደ ሓውና ነይሩ፣ ሓደ ቱርኪ ከምኡ ሸይጥሉ፣ ተመራጺ ኣይኮነን። እሱ ከማን ሕጂ ክፍትሾ ኣለዎ፣ ናይ ብሓቂ ወርቂ ድዩ ንምዃኑ እቲ ዝገዝኣሉ። ኣነ እኳ እንድዒ ገሪምኒ ኣሎ፣ ኣብ ድኳን እዩ ገዚእዎ፣ ግን ቱርኪ እዩ ነይሩ። ሪሲት ከዓ ኣይሃቦን። እዚ ሕጂ ጽባሕ ንኮ ናቱ ወርቂ ኣይኮነን። 5000 ድዩ ገለ ይሂብሉ። ኣብዚ እዋን እዚ ዝያዳ ዋግኡ ይኸውን ማለት እዩ። ብርክ ካብቲ ዓሚ ዝገዝኣሉ ክሳብ ሕጂ ክንደይ ወሲኹ ኣሎ ማለት እዩ። ሶ ኣይናትካን እዩ ክትብሎ ትኽእል ኢኻ። እስኻ ምናልባት ርሂጽካ ኣምጺኻ፣ ኣብ ገዛኻ ዘቐመጥካዮ ገንዘብ ብኡ ከፊልካዮ ትኸውን። እሱ ከዓ ብኬሽ እዩ ከፊሉ። ኬሽ ማለት ብጥረ ገንዘብ እዩ ከፊሉ። ብጥረ ገንዘብ እንድሕር ከፊልካ ክንድኡ ከማን ክትገዛእ ኣይፍቀደልካን እዩ። ባይ ዘ ወይ ሕግታት ኣሎ። እዚ ሕግታት ከዓ ናይ ጀርመን ብሕልፊ ኩሉ ኣረዲኤኩም ኣለኹ። ኩሉ ግዜ ሕጊ ክብለኩም ከለኹ ሓደ ናይ ጀርመን እዩ። መብዛሕትኡ ግዜ እንድሕር ናይ ጀርመን ዘይኮነ ናይዚ ዓዲ ይብል እየ። እስኻትኩም ንባዕልኹም ኣብቲ ዓዲ ዘለኹሞ ክትፍትሽዎ ኣለኩም። እቲኦም ደቂ ጀርመን ከዓ እንድሕር ድሕሪ 6 ወርሒ ወይ ድሕሪ ነዊሕ፣ እቲኣ ቪድዮ መዓስ እያ ተሰቒላ ክትፍትሾ ኣለካ። እንድሕር ድሕሪ ነዊሕ ርኢኻዮ፣ ክስታይ እዚ፣ ድሕሪ ነዊሕ እንድሕር ርኢኻዮ፣ መሊስካ ክትፍትሾ ኣለካ። እዚኣ ሕግስ ኣላ ድያ ክሳብ ሕጂ? ሶ ፕሊዝ ኣብ ከምዚ ከዓኒ ክንጥንቀቕ ኣለና። ንዓኻ ውሕስና ዘለካ መገዲ ኺድ። ብርክት ጽባሕ ንኮ እዚ ኩሉ ኣዋህሊልካ ኣብ ማይ ከይኣቱ። ተረዲኹምኒ? ካልእ ኬስስ ከዓ ክንደይ ኣሎ። ኣብ ጀርመናውያን ኣሎ፣ ዝተመርመሩ፣ ዝተፈተሹ und so weiter። ኦኬ? ሶ ዳን ካልእ ከዓኒ እንታይ ክብለኩም ደልየ፣ እዚ ቲክቶክ ናይ ጥዕና ኣይኮነን እንዶኒ ይሪኦም ኣለኹ ገሊኦም ዝፅሕፉ ዘለዉ፣ ግን ደሓን ኣብቲ ናትና ቶፒክ ንትረፍ። ምሕረት የውርደሎም ጥራይ ክብሎም ዝኽእል። እስኻትኩም ከማን ዌልካም ክትዋፍርዎ ትኽእሉ ኢኹም ገንዘብኩም፣ እቲኦም ከምኡ ትብሉ ዘለኹም። ኤኒወይ፣ ገሊኦም ዓይኖም ኣይገብረሎም እዩ ፅቡቅ ክተምፅእ ከለኻ። ሶ ኤኒወይ፣ ፀበል እንድሕር ኣለኩም ፀበል ሃብዎም እስከ ጥቓኹም እንድሕር ኣለዉ። ኦኬ፣ ዳን ካልእ ከዓ እንታይ እዩ ነይሩ? እዚ ቲክቶክ እኳ ሓዲገ እንደ ነይረ፣ ግን ደሓን ተመሊሰኩም ኣለኹ። ሕጂ ከዓ ምስዚ ኢኮኖሚካል ክራይሲስ። ሶ ዳን ካልእ ከ እንታይ እዩ ነይሩ? ያ፣ እቲ፣ ያ፣ ኣብ ገዛ እንድሕር ጌርካዮ ናይ ገዛ ኢልናዮ እንዲና፣ ዶኩሜንቴሽን የድልየካ፣ ኣበይ ገዚእኻዮ፣ ብናትካ ገንዘብ ድዩ? ኣብ ዓዲ ጥልያን ከማን ሓድሽ ሕጊ ሓሲቦም ኣለዉ፣ ኣብ ፓርላመንት ይዛረብሉ ኣለዉ። ደቂ ዓዲ ጥልያን እንድሕር ኣለኹም ኣብቲ ዩቲዩብ ረኣይዎ። ትማሊ ገለ ዝሰቐልክዋ ቪድዮ እያ፣ እሳ ከማን እቲኣ ናይ መወዳእታ እየን። ብሓፂሩ ኩሉ እንድሕር ርኢኹሞ እንዲ ዝበለፀ፣ ብርከ ኣብ ሓደ ቪድዮ ብዙሕ ኢንፎርሜሽን እዩ ዘሎ ኣባይ ሓቂ ሓይሽ። ሕጂ እሱ ከዓ እዩ ነቲ ህዝብና ኣቓልቦ ኣብ ጥዑይ ክገብር ኣይክእልን እዩ ማለት። ከምዚ ይስልችዎ ድዩ ገለ ይበዝሖ እቲ ኢንፎርሜሽን። ዝበለፀ ከማን ጥራዝ ሒዝካ እንድሕር ሰሚዕካዮ እቲ ቪድዮታት ናተይ፣ በርከ ብዙሕ ኢኻ ትሰምዕ። ስዑ እቲ ኢንፎርሜሽን ኩሉ ክትሕዞ ከማን ጠጠው እንዳበልካዮ እቲ ኣብ ቪድዮ ወይ ገሊኡ ቃላት ከማን ብካልእ ብእንግሊዝ ገለ እንድሕር ተዛሪበ እንዳፈተሽካ ገለ ኢኻ። በርከ ኩሉ ከማን ምናልባት ኣይርድኣኩምን እዩ። ሶ ሕጂ ኣገዳሲ፣ ወይ ኣብዚ ቲክቶክ ዝሸጡልኩም ወርቂ ክትጥንቀቕ ኣለካ። ብሓፂሩ ብዚ እዋን እዚ ካብ ኩሉ ብዘይ ሪሲት እንድሕር ኮይኑ፣ ካብ ኩሉ ከዓ ብካሽ እንድሕር ከፊልካዮ። ሶ እዚ ናይ ገዛ እዩ ነይሩ። ካልእ ሕቶ ከዓ ኣብ ዓዲ ከዓኒ በቃ ክትገዝእ ትኽእል፣ ኣብ ገዛኻ ተቐምጦ። ኣብ ዓዲ እንድሕር ገዚእኻዮ ግን ናብዛ ዓዲ ክትእትዎ ብቐሊሉ ኣይትኽእልን ኢኻ፣ ክተመዝግቦ ኣለካ። እንድሕር ኣመዝጊብካዮ ከዓ ክትሕተት ኢኻ፣ ካበይ ደኣ ኣምፂኻዮ እዚ ኩሉ። እቲ ስራሕኻ ዘለካ ኣብዛ ዓዲ የፍቅደልካ ድዩ? ያ፣ እንድሕር ህያብ ብብዝሒ መፂካ ከማን ክተመዝግቦ ኣለካ። እንድሕር መንግስቲ ይሕግዘካ ኣሎ ከማን ኣብቲ ፎርሙላ እንድሕር ትዝክርዎ ኮይንኩም፣ ወርቂ ኣለካ ድዩ ትበሃል ኢኻ። በርከት ወርቂ እንድሕር ኣለካ ገንዘብ ኣለካ ማለት እዩ። ወርቂ ከም ገንዘብ እዩ ዝቁፀር፣ በቃ ሓደ ክትብሎ ትኽእል ኢኻ። ስለዚ እቲ ሕጊ ናይ ገንዘብ ምሕፃብ፣ ኣዞ ትፈልጥዎ ኢኹም፣ እቲ ምሕፃብ ናይ ገንዘብ መዓት ሕግታት እንድዩ ዘሎ። እሱ ከማን ክንደይ ሕግታት ኣምፅኦ ኣለኹ ኣብቲ ዩቲዩብ ናተይ። ብሕጂ ከዓ መሊሶም ከበርትዕዎ እዮም ዝደልዩ ዘለዉ። ስኢታት ኣብ ወርቂ ከማን ሓደ እዩ ዝሰርሕ ማለት እዩ። ካበይ ኣምፂኻዮ ኢኻ ትበሃል፣ ህያብ ጥራይ ክትብሎም ኣይትኽእልን ኢኻ። ኣብዚ እዋን እዚ ንባዕሎም ጀርመናውያን ጸዓዱ ሽግር ኣለዎም። ቀደም ዝወረስዎ፣ ካብ ፋሚሊ ዝወረስዎ ወይ ስቕ ኢሎም ኣብ መገሻ ብዙሕ ዝገዝኡ ኣለዉ። ኣብ በዓል ቱርኪ ቀደም ብዙሕ ኣይትፍተሽን ኢኻ ነርካ ኣብ ኤርፖርት፣ ሕጂ ግን ብብዝሒ እዮም ዝፍትሹ ዘለዉ። ኣብቲ ጽቡቕ ግዜ ናብ በዓል ዱባይ፣ ናብ በዓል ቱርኪ ብመገሻ ብዙሕ እዮም ዝገሹ ጸዓዱ። ከም ዝትፈልጥዎም ገንዘቦም ሒዞም ከይዶም ወርቂ ተማሊኦም ኣለዉ። ሕጂ ግን እቲ ጸገም ኮይንዎም ዘሎ ኣበይ እዮም እሞ ክገብርዎ እዚ ወርቆም እዩ እቲ ሕቶ ዘሎ። ተረዲኹምኒ? ሶ፣ ስለዚ ንዓኹም ኣገዳሲ እንታይ እዩ? እቲ ሕግታት ክንፈልጦ ክንንቀሳቐስ ከለና ብዛዕባ እዚ ኣርእስቲ፣ ኣብቲ ናተይ ኣርእስቲ እንድሕር ኣቲ ከዓኒ እዚ፣ ያ ናይ ወርቂ ዴፖ ኢኻ ትኸፍት። ዴፖ ማለት ከዓ ኣብ ሓደ ቦታ ዲዩቲ ፍሪ እዩ ዝቕመጥ። እስኻ ብኢንተርኔት ኢኻ ትገዝኦ፣ ናብ ገዛኻ ኣይኮነን ግን ዝመፅእ፣ እቲ ገንዘብካ ናብኡ ትልውጦ ማለት እዩ። ናብኡ፣ ታፕታፕ ግበሩ ከምኡ ትብል ኣላ። ሕጂ ከዓ ጀሚርዋ። ያ፣ ታፕታፕ ግበሩ ሞኒ፣ ምልክት ተርእየኒ ኣላ። ሶ ሕጂ እቲ ኣገዳሲ ንዓኹም እንታይ እዩ? እንታይ እዩ ኣገዳሲ ኣሕዋተይ? እቲ ዲፖ እስኻትኩም ክትከፍልዎ ብኢንተርኔት ትኽእሉ ኢኹም። ካብ ናትኩም ባንክ ከም ዝመፅእ ከዓ ኣውቶማቲክሊ ሬጅስተርድ እዩ። ካብ ናትካ ግን ኣብኡ ከማን ዶኩሜንቴሽን የድልየኩም እዩ። ኣነ ከርእየኩም እንዲ ኩሉ እንታይ ክትገብር ኣለካ፣ ስቴፕ ባይ ስቴፕ ከርእየኩም እየ ምስ ተመዝገብካ ማለት እዩ። እዚ ከዓ እንታይ እዩ? ከም ካልኣይ ባንክ ክትሓስቦ ኣለካ። እቲ ገንዘብካ ሕጂ ኣብ ባንክ እንድሕር ሓዲግካዮ፣ ክስታይ ክኸውን እዩ፣ ያ፣ ክመክኽ እዩ በቲ ኢንፍሌሽን። ኣብ ካልእ ቪድዮታት ክንደይ ገሊፀ ኣለኹ። እዚ ከማን ምድግጋም ከይኸውን ነቲኦም ኣብ ዩቱብ ድሓር ዝርእይዎ ነናቱ ክፍሊት ገይረ፣ ክንደይ ኣዋርሕ እየ ገይረ ካብዚኣ ኣርእስቲ ዝጅምራ። ሕጂ ከዓኒ እንታይ መፍትሒ ኢለ እየ መፅየኩም ዘለኹ ናብቲ ህዝቢ ማለት እዩ። እስኻትኩም ኢኹም ትመርፅዎ፣ እስኻትኩም ኢኹም ትውስኑ። ኣነ ግበሩ ኣይትግበሩ ኣይብለኩምኒ። እቲ ኩነታት ናይ ኢኮኖሚ ግን ክትገብር እዩ ዝግድደካ። እንድሕር ደሊኻ ከማን ማሽን ናብ ዓድና ገዚእኻ ኣብኡ መሳርሒ ትገብሮ፣ ስድራ ቤትካ ድዮም ኣብዚ እንድሕር ኣለኻ ንሳቶም ይሰርሕሉ። እሱ ከማን ኢንቨስትመንት እዩ። እቲ ገንዘብካ ጥራይ ኮፍ ክተብሎ የብልካን። እዚኣ እያ መልእኽቲ ናተይ። ካልእ ናትኩም ውሳነ እዩ። ኣነ ፅቡቅ እየ ዝብሎ፣ ፕርኬ ኣብዚ ዓዲ ኢና ዘለና፣ ኣብ ዓድና የለናን። ሶ ኣብ ዓድና እንድሕር ወርቂ ገዚእና ፅባሕ ንግሆ እቲ ገንዘብ እንድሕር ኣድሊና ከመይ ጌርካ ኢኻ እሞ ቀልጢፍካ ክትልውጦ ትኽእል? ናይዚኦም እዚኦም ባንክ ኣነ ሓደ ዶኩሜንቴሽን ቀፃሊ ይመፃካ እዩ። ከም ዝተፈተሸ፣ ብሽምካ ከም ዘሎ፣ ቁፅሪ ኣለዎ። እስኻ ከማን ቆፀራ ጌርካ ክሪኦ ይደልየ ወርቂ ክትብል ትኽእል ኢኻ። ኖ ፕሮብለም፣ ይከኣል እዩ። And ካልእ ከዓ ያ፣ what else? ያ፣ ይነግሩኻ እዮም መዓስ ዕለት ክንደይ ከም ዝፈተሽዎ ፀብፃብ ይህቡኻ እዮም። ከምኡ ከዓኒ ይውስኹ እዩ። ሕጂ ኣብ ወርቂ ክተዋፍር ከለኻ ገንዘብካ ወለድ ከም ኣብ ገንዘብ ኣይኮነን ዝመፃካ። እንታይ እዩ ብዝያዳ ዝመፃካ? እቲ ዋጋ ናይ ወርቂ እንዳበዝሐ ስለ ዝመፅእ ኣውቶማቲክሊ ገንዘብካ ትማሊ ብ10,000 ዝገዛእኻዮ ቅድሚ ቁሩብ ዓመታት 12,000 ድሕሪ ክንደይ ይበፅሕ ማለት እዩ። ምስቲ ዋጋ ናይቲ ወርቂ እዩ ዝኸይድ። እሱ ጥራይ ዘይኮነ ግን ናይዚኦም ከዓ ፍሉይ ዝገብሮም ካልኦት ዘይብሎም፣ ድላይኩም ድለዩ ካልኦት፣ ካልእ ኮምፓኒ ዘይብላ። ኣነ ንባዕለይ ብዙሕ ግዜ እዩ ወዲእለይ ክረኽቦም። ብርኪ ካልኦት ብዙሓት ኣለዉ እንዶ ከምኡ ዝሸጡ፣ ልክዕ ዳርጋ ሓደ ሲስተም። እንታይ እዩ ደስ ዝብለካ? ሓደ ቀረፅ እባ ከዓ ኣይትኸፍልን ኢኻ፣ ኣብ ወፃኢ ስለ ዝኾነ ቀረፅ ኣይትኸፍልን ኢኻ። ዲዩቲ፣ እዚ ሶልፍካዮ ላጋ ስለ ዝኾነ ዲዩቲ ፍሪ ማለት እዩ። ክትገዝእ ከለካ እቲ ወርቅን እቲ ብሩርን ብዘይ ቀረፅ ኢኻ ትገዝኦ። ያ፣ ብርኪ ኣብ ገሊኡ ዓዲ ከማን፣ ያ፣ ኣብ መብዛሕትኡ ዓድስ ወርቂ ንክልቲኡ ክስታይ ወለድ ኢኻ ትኸፍለሉ፣ እዚ ቀረፅ ኢኻ ትኸፍለሉ፣ ሶሪ። ካልእ ከዓኒ ኣብ ሙሉእ ዓዲ እዩ፣ ኣብ ሙሉእ ኢንተርናሽናል እዩ። እስኻ ሕጂ ኣብ ካልእ ሃገር እንድሕር፣ ኣብ ሆላንድ እንድሕር ኣለኻ፣ ኣብ ኤጋል ኣበይ ከም ዘለኻ ክትሓተኒ ትኽእል ኢኻ። ናይ ደቂ ጀርመን ጥራይ ኣይኮነን። ደስ ይብለካ እዚ ከማን ንባዕሉ። ፍሉይ ዝገብሮ ከዓ ስዊች ፓይሎት ዝበሃል ኣለዎም። ስዊች ፓይሎት ማለት ከዓ እንታይ እዩ? ኣብ መንጎ ብሩርን ኣብ መንጎ ወርቅን ኩሉ ግዜ እቲ ሬሽዮ ዝበሃል ኣሎ። ቨርሄልትነስ ወይ፣ ያ፣ ሬሽዮ፣ ቨርሄልትነስ ማለት እዩ ብጀርመን፣ ብእንግሊዝ ሬሽዮ። ካልኩሌት ክትገብሮ ትኽእል። ክንደይ ብሩር እዩ ዘድልየካ ንሓደ ኡንስ፣ ሓደ ኡንስ ማለት ከዓ 30 ግራም ማለት እዩ፣ ክትገዝእ እዚኣ። ሕጂ ኩሉ ግዜ ሬሽዮ ኣሎ። እቲ ሬሽዮ ክቀያየር ከሎ ከዓ እቲ ስዊች ፓይሎት ክስታይ ሴቲንግ ክትገብራ ትኽእል ኢኻ። ሴቲንግ ምስ ገበርካያ ባዕላ ሽዕኡ ትለዋውጠልካ ኣብ ውሽጢ ማለት እዩ። ሶ እሳ ኣውቶማቲክሊ እቲ ብሩር ወይ ወርቂ ኣብኡ ዘለካ ባዕሉ ይባዛሕ ኣሎ፣ ይወልድ ኣሎ። ከም ወለድ ይወልድ ኣሎ ክትብሎ ትኽእል ኢኻ። ወለድ ግን ኣይኮነን፣ ብርከ ዋጋ እዩ፣ ኣቶ እቲ ግራም እዩ ዝውስኽ። ግራም እንድሕር ወሲኽካ ከዓ ዝያዳ ግራም ትረክብ ማለት እዩ። እዚኢታት ግን ኣብ ውሽጢ ምስ ኣተና እየ ዘረድኣኩም፣ ብርከ እንድሕር ዘይተኣቱ ኮንካ It's not interesting፣ ኣገዳሲ ይኮነን ንዓኻ ኣብዚ ትሰምዓኒ ዘለኻ። ብድብድቡ ጥራይ ክብለኩም ዝደሊ፣ ስዊች ፓይለት ኣብ ካልኦት ዘየለ ኣብዚኦም ካምፕኒ ኣሎ፣ ኣብ ካልእ ኣይትረኽቦን ኢኻ። ኦኬ፣ እሞ ደሓን ኣነ ባዕለይ ክገብሮ እየ ኩሉ እንድሕር ትብል ኮይንካ ከዓ እሳቶም ከረድኡኻ ኣለዎም። ሶ እቲ ኮል ሴንተር ግን ኣብኡ ከም ሓደ ያ ትድውል ኢኻ፣ ክትድውል ትኽእል ኢኻ። ናቶም ዳይሬክት እንድሕር ጌርካ ምስኦም ጥራይ ብዘይ ከምዚ ቤትሮዩም ከምዚ ሰርቪስ ናተይ ዝህበኩም ዘለኹ እንድሕር ዘየለ፣ ሰብ ኣብ መንጎኻን ኣብ መንጎኦምን ዘረድኣካ እንድሕር ዘየለ፣ ክትክእሎ ትኽእል ኢኻ። ያ ብምንባብ ድዩ ብገለ ሪሰርች ጌርካ ግን ቀሊል ኣይኮነን ክብሎ ይኽእል እየ። ማለት ኣፍልጦ የድልየካ እዩ፣ ዓቕሊ የድልየካ እዩ። ኣይመስለንን ብዘይ ሰብ ኣብ መንጎኻ፣ ማለት መብዛሕትኦም ስለዚ ብከምኡ ስለ ቀሊል ዘይኮነ ሓንሳብ ምስ ገዝእዎ ብዙሕ ኣይትንክፍዎን እዮም። ግን ስማርት እንድሕር ኮንካ፣ ክኢላ እንድሕር ኮንካ፣ ወይ ካልኣይ ሰብ እንድሕር ኣለካ ዝሕግዘካ ዘረድኣካ፣ እንዳቀያየርካዮ ዝያዳ ክትረክብ ትኽእል ኢኻ ግራም ማለት እዩ። እሱ እቲ ብሉፅ ዝገብሮ። ሶ እቲ ወለድ ኣለዎ ዶ የብሉን ትብሉኒ ዘለኹም ንስኻትኩም፣ ብኣ እቲኣ ሕቶ መሊሰያ መስለኒ። እቲኣ ሕቶ እንታይ እያ? እቲ ምስቲ ግዜ እንዳወሰኸ እዩ ዝመፅእ ማለት እዩ የሕዋተይ። ሕራይ። ሶ እንዳን ሶ ስለዚ ስኒ ወለድ ድዩ ዝበሃል ወይ እቲ ዋጋስ ክውስኽ እዩ። ግን ካብ ኩሉ ኣገዳሲ ከዓኒ ኣብ ባንክ እንድሕር ኣቐሚጥካ እቲ ዋጋ ይቕንስ እዩ። ኣሎራ ክትከስብ ኢኻ ጥራይ ትኽእል። ተረዲኹምኒ? እቲ ዋጋ ናብ ላዕሊ እንዳኸደ፣ ደሓር ከዓ ናብ ላዕሊ፣ ታሕቲ ይኸይድ፣ ሓንሳ ሓንሳ መሊሱ ከዓ ናብ ላዕሊ ይኸይድ። ከርእየኩም ይኽእል እዩ ኣብቲ ስታቲስቲክ፣ ወይ ክትርእይዎ ትኽእሉ ኢኹም ከማን ኣብቲ ዩቲዩብ ኢለዮ ኣለኹ ኣብ ምንታይ ክትፍትሽዎ ትኽእሉ። መዓልታዊ ወይ ኣብዚ ዝሓለፈ ዓመታት ከመይ ከም ዝነበረ ኣብቲ ውሽጢ ከማን ከርእየኩም ይኽእል እየ። ኣብኡ ኣለዎም። እቲ ኣብቲ ውሽጢ እንድሕር ኣቲኻ እቲ ናቶም ከማን ፅቡቅ እዩ ይብሎ፣ እቲ ዳሽቦርድ ገለ እንድሕር ፈሊጥካ እንታይ እንታይ ክትጥውቅ ከም ዘለካ። ግን ሓንሳብ እንድሕር ፈቲንካዮ ዘይከኣል ኣይኮነን ኩሉ። ዘረዳእካ ሰብ ግን የድልየካ እዩ። እንድሕር ሰብ ዘይብልካ ግን ያ ቁሩብ ክኸብደካ ክእል እዩ። ኣፍልጦ ብሕልፊ እንድሕር ዘይብልካ ግን ዘይከኣል ነገር ከ ኣይኮነን። ሃይ ማቴማቲክስ ኣይኮነን ክትብሎ ትኽእል ኢኻ። ሶ እዚአን ሕቶ ብኣሞይ ስለ ዝመፃ፣ እንታይ እሞ ወርቂ ደኣ ንብዝኾነ እንዲኻ ትገዝኦ ገለ ስለ ዝበሉኒ፣ እንታይ ኢኻ ትኸስበሉ ስለ ዝበሉኒ፣ እንታይ እዩ እቲ ፍልልዩ? በቃ ንሕና ኣብዛ ዓዲና ዘለና ኣብ ባንክ ከም ቀደምና ክነቕምጦ ስለ ዘይንኽእል ኣማራጭ እዚኣ እያ ናትና ባንክ ማለት እዩ ብሓፂሩ። ኦኬ፣ ሶ ሓደ ነዚኣ፣ ካልኣይቲ ከዓኒ እንታይ መፅያትኒ ብኣሞይ? ETC፣ ያ ኤክስቼንጅ ትሬድ ኮሞዲቲ ዝበሃል ኣሎ። ETC ከም ETF ማለት እንድዩ። ETF ሕጂ በዓል ስቶክ ማርኬት እዩ፣ ዝተፈላለየ ስቶክ ማርኬት ኣብ ሓደ ጌርካዮ ETF ይበሃል እያ። እዚ ETC ከዓኒ ኣብ በዓል ወርቂ ወይ ብሩር ወይ ድማ ያ እዚ እንታይ ዝበሃል፣ ዘይቲ፣ ዝተፈላለየ ማቴሪያልስ፣ ኣዞ ዘይቲ እዚ ኦይል ናይ ነዳዲ ክትብሎ ትኽእል ኢኻ። እዚ ናይ በዓል ዓዲ ስዑድያ ድዩ ገለ ያ ከምኡታት ብዙሕ ካልእ ሮሽቶፍ ክትብሎ ትኽእል ኢኻ። ሮሽቶፍ ይበሃል ብጀርመን። እሱ ማለት እንድዩ። ኣብ ከምኡ እንታይ ኣብኡ የሕሸኩም ይብል ነይሩ ሓደ ሓውና ኣብዚ ታሕቲ። እዚ ከዓ ኣፍልጦ የብሉን ማለት እዩ ብሓፂሩ። ፐርከ እሱ ካብ ከምኡ ከማን ክትጥንቀቕ ኣለካ ምስ በልኩ ኣነ ኣብዚ እዋን እዚ፣ ፐርከ ኣብ ከምኡ ሰርቲፊኬት ኢኻ ትወሃብ። ብሽምካ ኣሎ እዮም ዝብሉኻ፣ ግን ኣይትሪኦን ኢኻ። ኣብዚ ናተይ ግን ሰርቲፊኬት ትወሃብ ኢኻ፣ ክትሪኦ ከዓ ትኽእል ኢኻ፣ ብሽምካ ምዃኑ ክትፍትሾ ከዓ ትኽእል ኢኻ። ኤኒታይም ከዓ ስደዱለይ ከማን ክትብሎም ትኽእል ኢኻ። ወይ ገንዘብ ስደዱለይ ናብቲ ሓደ ባንክ ትብሎም፣ ትራንስፌር ግበሩለይ፣ ወይ ድማ ወርቂ ስደዱለይ ክትብሎም ትኽእል ኢኻ። እዚ እዩ እቲ ፍልልይ። ETC እንታይ ፀገም መፅኡ? ዓብ ስካንዳል ነይሩ ኣብዚ ቅድሚ ቁሩብ ኣዋርሕ። ብዙሓት ሰባት ምሽ ኣሚኖሞ፣ ብዙሓት ከምኡ ኣዋፊሮም፣ ብሕልፊ እቲኦም ሰባት ብዙሕ ገንዘብ ዘይብሎም ንወርቂ ክገዝኡ። ኣሎራ እንታይ ግን ኣስተብሂሎም፣ ንሓደ ሰርቲፊኬት ንብዙሕ ሰብ እዮም ዝሸጥሉ። ኣሎራ ክንድኡ ወርቂ የብሎምን፣ ህዝቢ ግን ብዙሕ ገንዘብ እትዩ። And another big problem ከዓኒ እቲ ኢንሶልቨንስ ሪሲኮ፣ እቲ ሪስክ፣ እቲ ገዛ እንድሕር ኣብ ዕዳ ኣትያ፣ እቲኣ ሒዛትልካ ዘላ እቲ ETC፣ ብድብድቡ እየ እምበር ብዙሕ ካልእ ከማን ነጥብታት ኣለዎ። ሕጂ ግን ኣብ ካልእ ክኣትዋ ኣይደልን እየ። እቲ ቀንዲ ዘይከውን ምዃኑ ክነግረኩም፣ እቲአን ቀንዲ ነጥብታት ግን ብቐሊሉ ክትርድአን ትኽእል። ካልእ ነጥብታት ከማን ኣሎ ብዙሕ። እዚኣ ሓንቲ ከዓ ኣገዳሲት እያ። እንድሕር ንሳቶም ክኸፍሉ ዘይከኣሉ ወይ ከሲሮም እቲኦም ገዛ፣ እስኻ ከማን ከሲርካ ኣለኻ። ሰርቲፊኬት ሒዝካ ኢኻ ትተርፍ። ብድብድቡ እዚ ካልእ ከማን ብዙሕ ነጥብታት ኣለዎ። ኤክስትራ ቪድዮ ብዛዕባ ETC ክሰርሕ ደልየ ነይረ። ብሓፂሩ ኣይትግዝእዎ ምስ በልኩ፣ ኣነ ምስ ገዛእኽዎ፣ ግዝእዎ ኣይትግዝእዎ እኳ ክብለኩም ኣይደልን እየ። ግዝእዎ ኢላትና፣ ኣይትግዝእዎ ኢላትና፣ ሕጂ ከዓ ፅቡቅ ኮይዱ ናይ ሓደ ዓርኪ ከዓ ከይትብሉኒ ፅባሕ ንኮ ናይ ኣነ ኣይምስ ገዛእኽዎን። እቲ ኣነ ዝገብሮ ግን ክነግረኩም እየ ኩሉ ግዜ። ፐርከ ሽዑ እንድሕር ትኣምኑሉ ኮይንኩም ትቕበልዎ ወይ ድማ ብናትኩም ሪስክ ከዓኒ። ኦፍ ኮርስ ኩሉ ግዜ እንታይ ድዩ ከኣባ፣ ገንዘብ ብብዝሒ እንድሕር ኣለካ ኣብ ኩሉ ክትፍትን ትኽእል ኢኻ። ኣብቲ ናብቲ ናብቲ ፋሕ ክተብሎ ትኽእል ኢኻ። So it's okay። ውሱን ገንዘብ እንድሕር ኣለካ ግን ርሂፅካ ዘምፃኻዮ ግን ተጠንቂቕካ ከዓኒ ሪስክ እንዳመዘንካ ኢኻ ክተዋፍሮ ትኽእል። እዚ ተረዲኹምኒ? ብዘየገድስ ድማ ዝኾነ ወርቂ፣ ዝኾነ ገንዘብ ከዓኒ ብዘየገድስ ብዙሕ ድዩ ዘለካ ውሑድ ድዩ ዘለካ ኣብ ሓደ ጥራይ ክተዋፍሮ የብልካን። ፋሕ ክተብሎ ኣለካ። ተረዲኹምኒ? So ኣነ ሕጂ ብዚ ወርቂ እንደ ጀሚረ ኣብ መጻኢ ከማን ካልእ ከርእየኩም ደስ ይብለኒ። ግን ኩሉ ብሓንሳብ ክገብሮ ኣይክእልን እየ። እዚ ከማን ከቢድ ቀሊል ኣይኮነን። እዚ ዘምፅኦ ዘለኹ ብርክት ሰብ ሰሚዕዎ ኣይፈልጥን እዩ። ኣይመስለንን ኣብቲ ኣብኡ ሓበሻ ዘለዉ ሓቂ ሓይሽ ኣነ ኣይመስለንን፣ ግን መን ይፈልጥ ይህልው ከዓ ኮኑ። ክሳብ ሕጂ ኣየጓነፈንን። ብርክ ኣብቲ ካምፓኒ ከማን ንባዕለይ ብዙሓት ሰባት እየ ዝፈልጥ። So ኣይመስለንን፣ ግን ኣይፍለጥን እዩ ከዓኒ ኣብ ብዙሕ ኣብ ኩሉ ፋሕ ኢልና ስለ ዘለና። And ማለት ከዓኒ ከምዚ ብዙሕ ሬክላም ኣይገብሩን እዮም። ብኸምኡ ከዓኒ ኣይመስለንን ሓበሻ ኣብኡ ዘለኹ ዝብል። ብርከ እቲኦም ካልኦት ዓበይቲ ከምኡ ዝመሳሰል ክስታይ ዘለዎም ሰርቪስ ብጣዕሚ ብዙሕ ሬክላም እዮም ዝገብሩ። ኣብ ሙሉእ ኢንተርነት ንካልኦት ኢኻ ትረክብ። ነዚኦም ክትረኽቦም ከማን ክብድ ዝበለ እዩ። ደሊኻ ደሊኻ ኢኻ ትረኽቦም። ከምዚ እንታይ ዝበሃል፣ ያ፣ ደሊኻ ኢኻ ትረኽቦም ብሓፂሩ። And then ካልእ ኸነ፣ I think እዚአን እየን እቲአን ነጥቢ ነይረን እንድሕር ዘይተጋገኹ። ካልእ ኣገዳሲ ነገር እንድሕር ኣሎ፣ ያ፣ ንሓደ ሰብ ክፅውዕ ይኽእል እየ። ካብኡ ንላዕሊ ግን ሓቂ ሓይሽ እዚኣ ኣርእስቲ ሕጂ ጠቕ ኣቢልናያ ቀኒና። ንዓይ ከማን ፍግዕ ኢልኒ ኣሎ። ከምኡ ክስታይ ኣለኒ ንዓይ ሕጂ ይኣክል በቃ ዝሰምዐ ይስምዕ፣ ዝተረድኦ ይርዳእ። እቲኦም ካልኦት ዝፈልጥዎ ከዓ ይንገሮ። ሕጂ ከምዚ ክስታይ ኮይነ ኣለኹ፣ ፌድ ኣፕ ኮይነ ኣለኹ። እዚኣ መወዳእታ መዓልቲ እያ ናይ ወርቅን ብሩርን ክንዛረብ ዘለና። ቅያር ከዓ የድልየካ እዋ። እንታይ እሞኒ፣ ክስታይ ድማ ከዓ ብዙሕ ቪድዮታት ሰሪሐ ኣለኹ። በርከት ይደጋገም እዩ ከዓኒ። ሕጂ ኣብቲ ቪድዮ ዝበልኩ ከዓ ኣብዚ መሊሰ ክደግሞ ይደልን እየ ብዙሕ። በርከ እቲኦም ኣብ ዩቲዩብ ነዊሕ ዝከታተሉኒ ንዖም ከዓ ንኩላትኩም ኣብ ሚዛን ክእትወኩም ኣለኒ። So ሕቶ እንድሕር ኣለኩም በጃኹም ኮለል ከይበልና ናብ ካልእ ከየላገስና 1 ደቂቕ፣ 2፣ 3 ደቂቕ ማክሲሙም እየ ዝህብ። ብርከ እንታይ ኣስተብሂለ፣ ቁሩብ ኮለል ኢና ንብል ኣብ ዝኾነ፣ I don't know፣ እዚ ከዓ ሎመዓልቲ እዚኣ ናይ ወርቂ ይሕፅር ከብላ እየ ዝደሊ። ናብ ፖለቲካ ናብ ገለ ከይኣትና ሳክት እቲኣ ሕቶኻ ጥራይ ኢኻ ትሓትት። ከምዚ ኮይነ ሓደ መዓልቲ ከምዚ ገለ የለን። No story, no story time, please, yeah. Thank you. ከይትፀልኡን እምበር። ናይ ብኣምሆይ ነዊሕ ኮለል ኢና ንብል፣ I don't know፣ ነዊሕ ኢና ንዛረብ ሽዑ ኣብዚ ሓደ ስቶርያ። Thank you. ከይዱ መስለኒ። Anyway፣ ሕቶ እንድሕር ኣለኩም 1፣ 2 ደቂቕ ክትሓቱ ትኽእሉ ኢኹም። But no stories, yeah. እዚኣ ናይ ወርቅን ናይ ብሩርን እያ። ክትኣትዉ ትኽእሉ ኢኹም፣ ክኣትዉ ዝደለየ። And ካልእ ኸኒ፣ by the way፣ ኣብቲ ናተይ ዩቲዩብ ከዓ፣ ኣኽ፣ መጀመርያ ክብላ ነይረኒ፣ ግን I hope ትከታተለኒ እያ እዚኣ ኩሉ ግዜ። ሓንቲ ፊዮሪ ትበሃል። ፊዮሪ፣ shout out to you. Thank you very much. የቐንየለይ ክብለኪ ይደሊ፣ የመስግነኪ። ቀዳመይቲ ናብቲ ሜምበርሺፕ ናተይ ኣትያ። Unbelievable። ድሕሪ እዚ ኩሉ ግዜ ቀዳመይቲ ሓንቲ ሓፍትና ኣብቲ ሜምበርሺፕ ኣትያ። ብጣዕሚ የመስግነኪ። I hope፣ ያ፣ ሓደ መዓልቲ ብኣካል ከማን ክረኽበኪ። So then ካልእ ከዓ፣ ያ፣ ካልእ ከዓ ኣብዚ ደቂ ኣሜሪካ እንድሕር ኣለኹም ናይ ሓንቲ ሓፍትና ሓንቲ ቪድዮ ሰሪሐ ነይረ ኣብ ኣሜሪካ ዘላ ብሓፂሩ ድሓን፣ በጃኹም እባ ናይ ሕጋዊ ኣፍልጦ ዘለኩም ወይ ዝኾነ ሓገዝ ክትህብዋ ትኽእሉ፣ ክትሰምዕዋ ትኽእሉ በጃኹም ንገሩኒ። ሓገዝ ኣድልይዋ ኣሎ። ኣብ ክንደይ ቪድዮ ኢለ ኣለኹ ሕጂ፣ ግን ክሳብ ሕጂ ወላ ሓደ መልሲ ይመፃን። ንገሊኦም ከማን ቀጥታ ክረኽቦም ላፈቲነ፣ ግን ቀሊል ኣይነበረን። ሰባት እስኻትኩም ከዓ ትሰምዑኒ ሕተቱ። ክንደይ ላይክ መፂዋ እቲኣ ቪድዮ፣ ግን no reply። Gib meine Frage። እንታይ ድዩ ጻዕዳ ኸኣ ተኸዲነ ሎሚ? Schade። ኣብዚ ላዕሊ ሓንሳብ መጺኻ 1 ደቂቕ፣ 2 ደቂቕ ክትሓተለይ ዶ ትኽእል? ክትሓትት ትኽእል? Frage መልስለይ፣ ሕቶ መልስለይ ይብለኒ ኣሎ። ናይ ሽፓካሰ ዲኻ ሓቲትካ? ሓንቲ ሕቶ እባ ርእየያ ጸኒሐ። ሓንቲ ሕቶ ርእየያ ጸኒሐ። ናይ ሽፓካሰ ድዩ? ኣበይ ክገዝእ ሽፓካሰ? Also ኣነ የሕዋተይ እዚ ፕሮዳክት ናተይ፣ ኦራ እዚ ፕሮዳክት እንድየ ዝነግረኩም ዘለኹ። ናይ ሽፓካሰ ኸኣ፣ ያ ሽፓካሰ እንድሕር ኣለካ ከማን ብኡ በዚ ብሽፓካሰ ክትከፍሎ ትኽእል ኢኻ። Einfach überweisen ኢኻ ትገብሮ። ምሽ ትገዝኦ ኣብቲ ምግዛእ ኣነ ክሕግዘካ እየ። ሽዑኡ überweisen ትገብሮ። ኣብ ሽፓካሰ ወርቂ ክትገዝእ እንድሕር ደሊኻ ግን first of all ኣብኦም ክቡር እዩ። ካልኣይ ነገር፣ ያ ክቡር እዩ ብሓፂሩ ካብ ናይዚኦም። ኣወዳድርዎ እንዶ እቲ ዋጋ። ኣነ I don't know። ካልኦት ኣሕዋትና ዝገዝኡ ኣለዉ። ኣብዚ ከማን ብኣምሆይ ሓደ ሓውና ነይሩ ኣጣዒስኒ ዝበለ፣ ሰሎሙን ትዝክሮ እንድሕር ኮይንካ ኣብቲ ካልእ ቪድዮ ኣብ ዩቱብ ስምዓዮ ባዕልኻ። ኣይተሓጎሰሉን። ብርከ it's not፣ ያ of course እሳቶም ከዓ እንታይ እዮም ኣብ ወርቂ ክትገዝእ ከለኻ ኩሉ ግዜ እቲ ዋጋ ኣሎ ምሽ እቲ ወርቂ ናይ ኣብቲ መዓልቲ። Of course ግን Händlerpauschale ዝበሃል ከዓ ኣሎ። እቲኦም ዝሸጡልካ ከማን ካብ ገለ ክነብሩ ኣለዎም። ብጥርሑ ከምቲ ዋጋ ናይቲኣ መዓልቲ ጥራይ ክሸጡልካ ኣይክእሉን እዮም። ሽዑ ብልዕሊኡ እቲ ማዥ ናቶም ዝውስኹሉ እሳቶም እዮም ዝውስኑ። ኦኬ? Allora ኣብ ኩሉ ይፈላለዩ። ኣባይ ሕጂ ይሓስር፣ ኣባና ይሓስር። እቲ ታሪፍ ከዓ ብሕልፊ እቲኣ ናይ XL 24 እንድሕር ወሲድካ፣ ያ XL 24 ታሪፍ ኣሎ በብዓይነቱ። እቲ ታሪፍ ከማን ብንጹር ኣብቲ ዩቱብ ሓዲገልኩም ኣለኹ መታን ክትፈልጥዎ፣ ካብ ኩሉ ከዓኒ ክትኣምንዎ። ማለተይስ ኣነ ብሕቡእ ዝገብሮ ነገር የለን። እቲ ኩሉ ያ ኦፊሻሊ ኣርእየኩም ዘለኹ። ጆይን ክትገብር እንድሕር ደሊኻ ግን ምሳና ጆይን ክትገብር ይሕሸካ። በርከ ብዙሕ ኣሎ ካልእ ከረዳእኩም ዘለኒ። እንድሕር ናይ ብሓቂ ኣቲኹም ተረዲእኻኒ ብዙሕ ኣርእስትታት እዩ። እንድሕር ኖ ኖ ቀጣ ምስኦም ክኣትው ኢልካ ከማን ግን ባዕሎም እሳቶም ክምልሱልካ ድዮም ኣይምልሱልካን ከምቲ ኣነ ሕቶኹም ዝምልሶ ዘለኹ ክብለካ ኣይክእልን እየ። By the way እዚኦም ገዛ ከዓ ቅድሚ ሕጂ ብዙሕ ክስታይ መፂዎም ነይሩ። እዚ ሽልማ ምስ ተሸሊሞም ነይሮም ብክስታይ። So ሕጂ ዝኣቱ ይእተው፣ እንድሕር ከምኡ ኮይኑ ክወፅእ እየ ማለት እዩ። ካልእ ኣርእስቲ ምናልባት ሒዘ ክመፅእ እየ፣ ክንሪኦ ኢና ደሓን። ትኽክል። ያ ያ ይኸብር ኣብ ሽፓካሰ። ከመይ ኣብ ሽፓካሰ ዝገዝእ ኣብ ኮሜርዝ ባንክ ኣብ ዶይቸ ባንክ ግን ኢልኩም ኣይትሕተቱኒ። Ich hab keinen Vertrag mit denen። ኣነ እዝን እዝን ክብለካ ኣይክእልን እየ። ወይ ነቲ ሓውና ሕተቶ፣ ብኣምሆይ ኣብዚ ዝነበረ እንድሕር ትዝክሮ ኮይንካ፣ እንድሕር ደሊኻ ማለት እዩ። ኣነ ግን ከምኡ፣ also ich hab keine Erfahrung auch። ድማ ኣብ ካሊእ እየ ዝገዝእ ኣነ። Also ኣብኡ ከማን ሊንክ ሓዲገልኩም ኣለኹ። ሊንክ ካልእ ኣሎ ኣብ ድኳን፣ ኣብኡ ከማን እቲ ድኳናት ክትወዳድሮ ኣለካ። ኣብዚኦም ናይ ቱርክ ገለ ግን ፕሊዝ ተጠንቀቑ። ካብ ኩሉ ብዘይ ሪሲት ዝሸጡልኩም ተጠንቀቑ። ብተ ጽባሕ ንኮ ወላ ሓደ ውሕስና የብልካን። So it's very important። ብብዝሒ ከማን ኣብ ገዛኻ እንድሕር ሪሲት ዘይብልካ ኮፍ ክብል የብሉን ኣብ ሓደ ቦታ። ስኖ ብዝኾነ ምኽንያት እንድሕር ፈትሾሞ ናትካ ኣይኮነን እቲ ወርቂ ኣሕዋተይ። ኣነ by the way ከፍርሓኩም ኣይደልን እየ። ኩሉ ግዜ ከምኡ ከዓ ገሊኹም ትፅሕፉለይ ኣይተፈራርሕና ገለ። እቲ ሕጊ ሕጊ እዩ። እቲ ሕጊ ኣብ ካልኦት እንድሕር ተዓዊቶም ካብ ሕጋዊ ወፂኦም ዝሰርሑ ዘለዉ እስኻ ትዕወት ማለት ኣይኮነን። ኣብ ከምኡ ከዓ ጌጋ ርድኢት ኣለና ኮይኑ ይስምዓኒ። ክላእ ኩላቶም እንዲዮም ከምዚ ዝገብሩ። እንታይ ኣለዎ ድዩ ኣነ ከምኡ እንድሕር ገይረ? ናይ መዓልቲ ላታ ንኩላቶም ዝሕዝዎም ከዓኒ። እዚኦም ዓዲ ከዓ ሱቕ ኢሎም እዮም ዝዕዘቡኻ። ኣይፈልጡን ከይመስለኩም። ዝኾነ ንገብሮ ይፈልጡ እዮም። ኣብ በጃኹም ከዓ ኣብ ዋትስኣፕ ድዩ ኣብዚ ቴሌፎን ድዩ ሱቕ ኢልኩም ዘይሕጋዊ ነገር ኣይትዛረቡ። እዚኣ ከዓ ኩሉ ግዜ ሰብ ሕጂ ምስ ክንደይ እንድየ ዝደዋወል ገለ ይሓቱኻ ዘይሕጋዊ ነገር ብቲ ውይ ኣይትሕተቱኒ እየ ዝብሎም ኣነ ቀልጢፈ። ብርከ ያ ይርድኦም እዮም። 10 ግዜ ያ ኦልሬዲ እቲ ገሊኡ ቃላት ይፈልጥዎ እዮም ናትና። ንኣብነት ምሕዋል ክልኩል እዩ። ያ በዚ ውሽጢ ውሽጢ ከምዚ ናትና ኣብ ዶኩመንቴሽን ከማን ብዛዕባና ሰሪሖም ኣለዉ። ሓደ ግዜ ረኣይዎ ሓዋላ ናትና ከመይ ከም ዝሰርሕ። ሓደ ካብቲ ዝዓበየ ገበን እዩ by the way ኣብዚ ዓዲ ብሕጊ፣ ቀሊል ገበን ከይመስለኩም። ቅድሚ ሕጂ ክንደይ ሻብ ኢለ ኣለኹ። ቪድዮታት ከማን ገሊኦም ዝተኣሳሰሩ ዝተኣስሩ ሕልፍ ክብል ኣብቲ ዩቲብ ርእዮ ኣይፈተሽኮን ፅቡቅ ገይረ፣ ግን ኦፍኮርስ ውዒሉ ሓዲሩ ከዓ ክረኽብዎም እዮም ንኩላቶም። ሓደገኛ እዩ ማለት ስኒ ኣብዚ ዓዲ ቀሊል ኣይኮነን። ከም ቀረፅ ብዙሕ ትሰርቀሎም ኣለካ፣ ተረዲኹምኒ? ሶ ስለዚ እቲ ምሕዋል ንዓኻ እዩ ኣሸጋሪ ፅባሕ። እንዳን እዚ ቃላት ከዓ ይፈልጥዎ እዮም። ንኣብነት እያ ብከምኡ እንድሕር 10 ግዜ ኣብ ቴሌፎን ትዛረብ ኣለካ ወይ ብዋትስኣፕ። ሕጂ ንኣብነት እዚኣ ዋትስኣፕ ግሩፕ ከፊት ኣለኹ ብዛዕባ እዚ፣ ቀልጢፎም ዋትስኣፕ ዓፅዮምኒ። እንታይ መሲልዎም ከምዚ ንሰባት ዝሽርጥ ዘለኹ። ሽዑ ግን ተፀሓሒፈ ምስኦም፣ እዚ ስደድና፣ እዚ ግበር ገለገለ ኢሎምኒ። ፈትሾሞ ሕጋዊ ከም ዝኾነ ፈሊጦም ማለት እዩ። ያ ሶ ኤንድ ዝበፅሖ ይበፅሕ ማለት እዩ። ሕጂ እስኻትኩም ከዓ ንሰብ ንገርዎ ማለት እዩ። እንድሕር ደጊፍኩሞ ሓቂ ሓይሽ ኣነ ነዚ ኢኮኖሚካል ክራይሲስ ክንቀራረብ ኣለና ባህሊት ስለ ዝኾንኩ እየ። ስለቲ ኩነታት ናይ ዓለም ናይ ኢኮኖሚ ከዓ ክስታይ ከምቲ ዘለዎ ከምቲ ዝነበሮ የለን። ሕጂ ከማን እዚ AI ከማን ክንደይ ሰብ ስራሕ ክወፅእ እዩ ብሕጂ ማለት እዩ። እዚ ዝመፅእ ዘሎ 2-3 ዓመት ብዙሕ ነገር፣ ግን ምስኡ ከዓኒ ብዙሕ ስራሕ ክፍጠር እዩ። ባይ ዘ ወይ እዚ ክራይሲስ ከዓ፣ ኣብ ዝኾነ ክራይሲስ ከዓ እቲ ሰብ ድኻ ዝነበረ ክህብትም ይኽእል እዩ። ባይ ዘ ወይ ዝኾነ ክራይሲስ also it's a chance። ክራይሲስ ማለት ዕድል ማለት እዩ። ከማን ክራይሲስ ክራይሲስ እንድዩ ንኩላትና፣ በርከ ኣስቤዛ ክኽብር እዩ፣ ግን ምስኡ ከዓ ጎኒ ብጎኒ ዕድል እዩ። ሕጂ ዕድል ዘላ ከዓ ወርቂ ንኣብነት፣ ግን ካልእ ከማን ብዙሕ ኣሎ። AI ክትመሃር ንኣብነት ዕድል ብዙሕ ኣለዎ። ንኣብነት ዕድልን ቅልውላው ይመስለኒ ክራይሲስ ዝበሃል ብትግርኛ። ብቻይኒዝ ሓደ ቃል እዩ። ቅልውላውን ዕድልን ሕጂ ረሲዐ እያ እምበር ኣብ ዝኾነ ማኔጅመንት ስኩል ኢኻ ትመሃራ። ዕድልን ቅልውላውን ሓደ ቃል እዩ ኣብ ቻይኒዝ። ከምዚ ሓዊ፣ ዝነድድ ሓውን ሓውኻ ከዓኒ ከም ሲስተር ብራዘር፣ ብራዘር ማለት እዩ። ሓደ ቃል እዩ ምሽ ኣባና። ከምኡ ከዓኒ ክስታይ እዚ ዝብለኩም ዘለኹ፣ እዚ ቅልውላውን ዕድልን ሓደ ቃል እዩ ኣብ ቻይና። ሓቆም ከዓኒ እዮም። ኣብ ቅልውላው ዘለካ ሳምታይምስ ኣብ ሂወትካ ከማ እንድሕር ኣስተብሂልካ ኣብቲ ዳውን ዝኾንካዮ ግዜ ዝበለፀ ግዜ ዘጓንፈካ ኣሎ። ካብቲ ዘይሓሰብካዮ ማዕፆ ዝኽፈት ኣሎ። እዚ ሓቆም እዮም እቲ ቃል ከምኡ ምባሎም። ናይ ቀደም ክስታይ ቋንቋ እንድዩ ቻይኒዝ ከማን ካብቲ ዓብዪ ትራዲሽን ዘለዎም። ሶ ምኽንያት ኣለዎ ያ። ከምዚ ኣባና ከማን ሓዊ ሓውኻ ናይ ብሓቂ ክኸውን ይኽእል እዩ ረዳኢኻን፣ ግን ሓውኻ ከማን ክንድደካ ይኽእል እዩ። ቀንዲ እሱ እዩ ከማን ዝጎድኣካ ብዙሕ ግዜ እንድሕር ኣስተብሂልኩም፣ ብርከ እሱ እዩ ዝቐርበካ ከዓኒ ያ። እቲ ሓወይ ትብሎ እዩ ዝጎድኣካ መብዛሕትኡ ግዜ፣ ሓቂ ከዓኒ እዩ። ሶ ግን ከምኡ ከዓ ክረድኣካ ክእል እዩ። ሶ ኣብ ቻይኒዝ ከዓኒ ስለዚ እቲ ክራይሲስ ከም ኣንጻርና ጥራይ ረኣዮ። ዕድል ከማን ህይወትና ክንቅይር እዩ። ብዙሕ ዕድል ይፍጠር ኣሎ ብAI። ክንደይ ቢዝነስስ ይዕወቱ ኣለዉ ብሰንኪ AI ዘይሓሰብዎም። ብዙሕ እዚ ሶሻል ሚድያ ከምኡ፣ እዚ ዌብ ሾፕ ዝተፈላለየ ኣብዚ እዋን እዚ ትገብሮ ትኽእል ገንዘብ ብዝኾነ እዚ ሓድሽ ምዕባለን ቅድሚ ሕጂ ዘይነበረ መዓት ኣሎ። ከምኡ ግን ከዓ ጎኒ ብጎኒ ኩሉ እንዳኸበረ ይመፅእ ኣሎ። ክራይሲስ ከዓ ዝተፈላለየ ኣለና። ፖለቲካል ክራይሲስ ድዩ፣ ኢኮኖሚካል ክራይሲስ ድዩ፣ ሶሻል ክራይሲስ፣ ያ ሬፊጂ ክራይሲስ፣ እንታይ ዝበሃል፣ ፋይናንሽል ክራይሲስ፣ ያ እቲ ባንጤራታት በብሓደ ይወድቕ ኣሎ፣ ባንክ ክራይሲስ፣ ሜዲካል ክራይሲስ፣ እዚ ናይ እንታይ ዝበሃል ናይ ክታበት ድዩ ገለ። ሕጂ ከማን ባይ ዘ ወይ ብዙሕ ሬክላም ይገብሩ ኣለዉ ክታበት። በጃኹም ተጠንቀቁ። ኣብኡ ከማን ክንደይ ቪድዮ ሰሪሐ ኣለኹ ናይ ክታበት ከማን፣ ክታበት ዝገበርካ ከመይ ጌርካ ተውፅኦ፣ ክታበት ዘይገበርካ ከማን ከም ዝተኸተብካ ከም ትቁፅር፣ ስለምንታይ ከምኡ ከም ዝኾነ፣ ካብ ነብስኻ እንታይ ክትገብር ኣለካ ክተውፅኦ። ያ ሶ ፈትሽዎ ኩሉ ተገዳስነት ዘለኩም። Thank you very much for your attention። ክሳብ ሕጂ ምሳይ ምፅናሕኩም። ሃሚ ዌልካም፣ ሓደ ካብቲኦም ቀዳሞት መሓዙተ እዩ። ፕሮፋይል እንድሕር ዘይቀየርኩም፣ ሽምኩም እንድሕር ዘይቀየርኩም ቁሉብ እየ ዘብለኩም። ከማን ክንደይ ካልኦት ከማን ቆሊበዮም ኣለኹ። ሓሚ ከዓኒ ካብቲኦም ቀዳመት እዩ። I hope to meet you later. Nice to see you. ብኣምሆይ ይዝክረካ ነይረ። ይገርመኩም፣ እቲኦም ከምዚ ብዙሕ እንድሕር ዝዛረብ ነይረ፣ ይራኸብ ነይረ፣ ኣሎ መዓልቲ ሽዑ እቲ ዝኣበይ ኣሎ፣ እዚ ዝኣበይ ኣሎ። Sometimes ስቕ ኢሉ ይመፃኒ። I don't know why። ንሕጂ ብኣምሆይ ንመን ይዝክሮ ቆኒ ትፈልጥዎ ትኾኑ። ዝርኢኹሞ ዶ ትፈልጡ? እዚ ሄኖክ ኦዳ ሄኖስ ዝበሃል። ፎሎ በሉ፣ ፎሎ ንበሃል፣ ፎሎ ንበሃል፣ ብሓንሳብ ንዕበይ ዝብል ዝነበረ ኣበይ ኣሎ እሱ? እንድዒ ከም ገለ ብዙሕ ዘኪርዮ ሎሚ ቕነ። Just I don't know፣ ከምኡ ኣለኒ ንዓይ ይገርመኩም። ሰብ ርክብ ዘለኒ ወይ ቁሩብ ዝተላለኽዎ ወይ ብብዝሒ ዝረኣኽዎ እዚ እንድሕር suddenly ጠፊኡ ፀፀኒሑ ይመፀኒ። ሎሚ ቕነ ሄኖስ ነይሩ ማለት እዩ። I hope ኣሎ ብዚ ወይ ካልእ ሽም ድዩ ገይሩ። ሄኖክ፣ ሄኖስ፣ ፎሎ ንበሃል፣ ብሓንሳብ ንዕበይ ገለ ኢሉ ላይፍ ይኸፍት ነይሩ። Anyway፣ ትፈልጥዎ እንድሕር ኮይንኩም ሰላም በልዎ፣ ክዝክሮ ቀንየ። ኣብ እግሪ መገደይ ካብ መን ይፈልጥ ይህሉ። I ask myself, what's wrong? ኣበይ ኣሎ? እንታይ ደኣ ኮይኑ ጠፊኡ ገለ ይብል። ከምኡ ኣለና። I don't know why. Anyway፣ የሕዋተይ፣ ኣብ ቀጻሊ የራኽበና። እቲኦም ትደልዩ እቲ ሊንክ ትረኽብዎ ኢኹም። ኩሉ ገሊፀ ኣለኹ ኣብቲ ዋትስኣፕ፣ also እቲኦም ትደልዩ ኣብቲ ዋትስኣፕ ግሩፕ ክትኣትዉ ትኽእሉ ኢኹም። By the way፣ እቲ ሊንክ ኣብቲ ክስታይ ሓዲገየልኩም ኣለኹ። ኣብቲ መዕፀዊ ክትኮነና እዚኣ ቪድዮ፣ ኣብቲ ቪድዮ ሓዲገልኩም ኣለኹ። ኣብ ዝኾነ ቪድዮ ክትረኽቡ ኢኹም። ኣብዚ ቀረባ ግዜ ዝሰቐልኩ ሓደ ኣብኡ መፂኹም ያ ክትሰምዑና ትኽእሉ ኢኹም፣ ወዳ ክትሓቱና ትኽእሉ ኢኹም፣ ወይ ኣበይ ረጅስታ ክገብር ክትብሉ ትኽእሉ ኢኹም። I don't know፣ እቲ ናትኩም ዝደለኹሞ ማለት እዩ። ኦዳ ርግፀኛ እንድሕር ዘይኮንካ ከማን ያ ብሸርፊ ክትከፍል ኣይትኽእልን ኢኻ። ኩሉ ብባንኪ ዝሰርሕ ኣይከውን እዩ ብሸርፊ ኣብኡ ገንዘብካ ክትእቱ። By the way፣ ክንጥንቀቕ ኣለና። ካብ ሱቕ ኢልና ከዓ ሸርፊ ብብዝሒ እንድሕር እቲና ኣብ ባንክ ካበይ ኣምፂኻዮ ክትበሃል ትኽእል ኢኻ ኣሕዋተይ። ያ እዚ ከማን ፕሊዝ፣ እዚ ሕግታት I don't know፣ ኣብዚ ኣፍልጦ የብልናን። እንድሕር ክትጠርጢሮምኻ ሓደገኛ እዩ። ብሕልፊ ኣብዚ እዋን እዚ እቲኦም ባንክ ንባዕሎም ብኤኣይ እዮም ዝሰርሑ ዘለዉ። ኣብ ካልእ ናይ ዋትስኣፕ ኣይፅሕፍኒ፣ እቲ ኣብ ሊንክ ኢኻ ትኣቱ። ስለምንታይ ኣነ እቲ ዋትስኣፕ ናተይ ቴሌፎን ክዝርግሖ ዘይኮንኩስ ተገዳስነት ዘለኩም ጥራይ ኢኹም ኣብኡ ትኣትዉ። እቲ ኣብ ሊንክ ብኣኣ እንድሕር ኣቲኻ ኣብቲ ኣብ ግሩፕ ትኣቱ፣ ኣብኣ ምስ ኣትኻ ከዓ ሕቶኻ ክትሓትት ትኽእል። ብርኬ ሓደ እዚኣ ከዓ ከረድኣኩም፣ ሶሪ እቲኦም ኣብ ዩቲዩብ ሕጂ ትሰምዑኒ፣ ኣብ ካልእ ቪድዮ ክንደይ ሻዕ ኢለያ እንድየ እዚኣ፣ ግን ኣገዳሲት እያ። ብዙሓት ካባኹም ብውሽጢ ትፅሕፉለይ፣ እዚ ብውሽጢ ትፅሕፉለይ ብዙሕ እዩ፣ ኣይርክበሉን እየ። ሳምታይምስ ከማን ኣይርእዮን እየ። By the way፣ እቲ ቲክቶክ እንድዒ ኣይትረኽቦን ኢኻ። እቲ ኢንቦክስ ናይ ቲክቶክ ኣብ ክንዲ እቲ ሓድሽ ኣብ ላዕሊ ዝገብሮ፣ I don't know፣ ኣነ ይረኽቦን እየ። እስኻትኩም እንድዒ ከመይ ኢኹም ትገብርዎ? ኣይረኽቦን እየ ኣነ። ብኣሞ ሕጂ ሓደ ሰብ ይደልዮ ነይረ፣ ስኢነዮ በቃ። ኣብዚ ላይፍ ቢት ተራኸብኒ ገለ ክንደይ ሻዕ ወዲ ጓል እያ መስለኒ ከማን። ሕጂ ድሕሪ ክንደይ ኣዋርሕ ረኺበዮ ናታ፣ ድሕሪ ወርሒ ድየ ገለ ረኺበዮ። ኣጋጣሚ ትማሊ፣ ብቕቲ ትማሊ ለይቲ። ሽዑ ኣጋጣሚ ንኻልኦት ሰባት ንኩላትኩም መሊሰልኩም፣ ሽዑ ብብዙሓት መሊሰ። እዚ ግን ኤቭሪ ደይ ክገብሮ ይክእልኒ። ሽዑ ኣጋጣሚ ግዜ ነይርኒ ወይ ያ፣ ካብዚ ላይፍ ምስ ወፃኹ እየ ከማን ከም ገለ እተን ጀሚረዮ ብዙሕ ርኤ። ግን እሽካን ኣይክእልኒ ኣነ በብሓደ ክምልሰልኩም። ኣብዚ በቲ እንታይ ከዓ ክንገብር ኣለና፣ ክንለምድ ኣለና ኣሕዋተይ። እዚኣ ቁሩብ ክብድ ዝበለት እያ ኣብ ደቂ ዓድና። ጀርመናውያን፣ ኣነ ናይ ፃዓዱ ክስታይ እንደ ዝፈልጥ፣ ጀርመናውያን ሕጂ እቲ በዓልቲ ገዛ ሕጉ ይነግረካ። በቲ ሕጊ ናይቲ ወዲ ገዛ ኢኻ ከዓ ትኸይድ። ኣብ ገዝኡ መፂኻ ናትካ ሕጊ ክትመስርት ኣይትኽእልን ኢኻ። ተረዲኹምኒ? ብኣምሆይ እንታይ ኢለኩም? ሕጂ ራብዐይቲ ግዜ እየ በዚ ብሩርን ወርቅን ላይፍ ዝኣቱ ዘለኹ። እንድሕር ራብዐይቲ ወይ ሓሙሸይቲ ግዜ መወዳእታ ኢኻ። ሶ ይኣክል ሕጂ ማለት ዝተረድኦ ይርድኦ፣ ዘይተረድኦ ከዓ ቀስ ኢሉ ክርድኦ እዩ። ህይወት ክርድኦ እዩ። ሶ እንታይ እዩ ብኣምሆይ ኢለኩም ፀፀኒሐ ኣብ ውሽጢ ትፅሓፉለይ፣ እቲ ኣብ ሊንክ ኣብ ዩቲዩብ ኣላትኩም። ደቂ ኤረይ ግን ኖ ኖ፣ ሊንክ እባ ስደድለይ፣ ሊንክ እባ ስደድለይ፣ ሊንክ እባ ስደድለይ፣ መዓት ሜሴጅ ፀኒሕኒ። ስለምንታይ ኢና በቲ ሕጊ ናይቲ ገዛ ዘይንኸይድ ይሕዋተይ? ሓደ ሰብ ከምዚ ይሓይሽ ክብለካ ከሎ ምኽንያት ኣለዎ። ኣነ እስኻትኩም ዶ ትበዝሖ? ኣነ በይነየ ንክንደይ ሰብ ኢለ እየ ዝፅሕፍ። እስኻትኩም ኩላትኩም ዘድልየኩም ትወስዱ። You have to pick up your፣ እስኻ ናትካ ሓላፍነት እዩ። እንድሕር ድሌት ኣለካ ከይድካ ትቕበሎ። ተረዲኹምኒ? And und seit wann kommt die Milch zum Kalb ዝበሃል ኣሎ ምስላ። Seit wann kommt die Milch zum Kalb? እቲኦም ጀርመን ዝርዳእኩም ይርዳእኩም እዩ። ከብ መኣስ እዩ ጸባ ናብቲኣ ጓል ብዕራይ ወይ ጓል እንታይ ዝበሃል እቲኣ ቤቢ ናይ ብዕራይ ናብኡ ትኸይድ? So ኣነ በብሓደ ክስታይ ክገብረልኩም ኣይክእልን እየ ብሓጺሩ። So ንስኻትኩም ክትሕግዙኒ ኣለኩም። ገለ ክብል ከለኹ ምኽንያት ኣለዎ። እዚ ከምዚ እንድሕር ጌርና ፕሮዳክቲቪቲ፣ ኤፊሸንሲ፣ ግዜ፣ ኤነርጂ ንቁጥብ ኢና። ኣነ ኤነርጂ ናተይ፣ ግዜ ናተይ፣ ያ፣ ኖኽ ሚያ ክስታይ ክገብር ኣይደልን እየ። ምሽ ኣለኩም፣ እቲ ዝሓፀረ መገዲ እየ ክወስድ ዝደሊ። ቫይል ብዙሓት ስለ ዝኾንኩም፣ ያ። እናን በብሓደ ጽሒፈልኩም ከዓ፣ ትመፁ ዲኹም ድማ ካልእ ከዓ ጸገም ዘሎ ኣብዚ ቲክቶክ፣ እቲ ሊንክ ኣብኡ እንድሕር ኣዲገልካ ከማን ቀጣ ኣይእትወካን እዩ። ኣብ ዋትስኣፕ እንድሕር እቲ ገይረዮ ግን ቀጣ ናብኡ ክእትወካ እዩ። You know? So በቃ፣ ስለዚስ፣ ክስታይ ኣይትግበሩ። ኦኬ? ኦኬ። ዳን ካልእ ኸ እንታይ ክብለኩም ደልየ? ያ፣ ቲክቶክ በቃ ኣይትጽሓፉ። ኣብ ኮመንት ኢኹም ትሓድጉ። ኢቭን ኣብ ኮመንት እንድሕር ዕድልካ ይበዝሕ ከማን ክምልሰልካ። በርካ ኣብ ኮመንት ይርእዮ እየ። ኣብ ካልእ ግን ኣይርእዮን እየ ኣሕዋተይ። ባንጤራ። ኦኬ። ሶ እዚ ከዓ እቲ ሕጊ ናይቲ ገዛ ኣኽብርዎ፣ ወይ ሕጊ ክነኽብር ኣለና ብጠቕላላ። ናይቲ ገዛ ድዩ፣ ናይቲ ዓዲ፣ ናይ ኩሉ ሕጊ ሕጊ እዩ። We have to, I don't know፣ ሕጊ ናትና ኢና ንፈቱ። እዚኣ ከዓ ኣላትና። ብዙሕ እንዴት ኣስተብሂለ፣ ዋይ። ድማ ሕቶ እንድሕር ኣለካ ከዓ ኣብ ዩቲዩብ ኢኻ ትሓድጎ። ሕቶ ምልክት ከዓ ተላመዱ። ሕጂ ክንደይ ዓመት ገይረ ሕቶ ምልክት፣ እስከ በጃኹም ሕቶ ምልክት ጸሓፉ፣ ታሕቲ እቲኦም ሕቶ ምልክት ዘይፈልጡ። ታሕቲ ረኣይ፣ ኣበይ ክርኢ ታሕቲ? ታሕቲ፣ ናብ ታሕቲ እንታይ ዝርኢ ኣለኒ? ናባኻ እንደ ዝርኢ፣ ናባኹም እባ ክርኢ? እንታይ ዘድንን ኣለኒ? እዋይ፣ ናይ ገሊኦም ኮመንት እኳ መስሓቅ። ግን ደሓን ናይ መስሓቅ ኮመንት ከዓ ኣይሰኣን። It's nice to meet you. Yeah. ካልእ ኸ እንታይ ኣስተብሂለ? ካልእ ኸ እንታይ ኣስተብሂለ? ኣብዚ ሬክላም ምሽ ይገብሩ ናይ ገለ፣ እዚኣ ኸዓ ትምህርቲ ንኹላትኩም ድኳን ዘለኩም ወይ ብሕጂ ድኳን ትኸፍቱ። ብዙሓት ከዓ by the way ይኸፍቱ ኣለዉ። ደስ ይብለካ። ድኳን ድዩ ገለ ብጣዕሚ ኣክቲቭ ኮይና ኣለና። ኣዋልድ ዴና ወዳት ደስ ይብለካ። ሼር በሉሎም። እንታይ ኣስተብሂለ? መብዛሕቶም፣ እንታይ ይገብሩ? እቲ ቁፅሪ ናይቲ ዓዲ ክፅሕፍዎ ከሎስ without፣ ብዘይ እቲ ናይቲ ዓዲ ኮድ ይፅሕፍዎ። ካንትሪ ኮድ ዝበሃል ኣሎ። 0049 ጀርመን፣ 0033 ፈረንሳ፣ 0039 ዓዲ ጥልያን፣ 0041 ስዊስ። So እዚስ ኣገዳሲ እዩ። And then እቲኣ ዜሮ ከዓ ድሕሪኣ ዘላ ወይ ክትድምስሳ ኣለካ ወይ ክትሓድጋ ኣለካ። እዚ ከዓ ክትሓትት ኣለካ። Ich weiß nicht warum 06 ይሓድጉልካ፣ 07 ይሓድጉልካ። እንታይ ደኣ እዚ ዓዲ ጥልያን ድዩ? ኣይትፈልጦን ኢኻ። እንተ ረኣኻስ ኣብ፣ I don't know እንታይ እዩ። So ክትሓቶም ኣለካ። 01 ይሓድጉልካ። ናይ ምንታይ ዓዲ እዩ ግን? So እስኻ ከዓ ኢንተርናሽናል ካብ ሙሉእ ሃገር ግሎባል ቢዝነስ ከፊተ ትብል ኣለኻ። እዚኣ ከዓ ንዓኹም ሓገዝ ኢለ እያ። እዚ ምንኣስ ገለ ከይመስለኩም ከዓ ግን I don't know why እቲ ናይቲ በቲ ዓዲ ጥራይ ይሓድጉልካ። ከመይ ገይሩ እዩ እቲ ሰብ ሽዑ መሊሱ ኣበይ እዚ ገለ ክንደይ ኮመንት ርኢ ወይ ፈሊጦም ኮመንት ክበዝሓሎም ድዮም ምናልባት፣ ገለ ሓሲቦምሉ ይኾኑ። ኣባ ናይ ብዙሕ ኣስተብሂለ ስለምንታይ ኢና ኩሉ ግዜ ከምዚ ንገብር ኢለ። መጀመርያ ግዜ ከማን ኣብዚ ቀረባ ግዜ ሓደ ርኤ ሬክላም ወይ ድማ ገሊኦም ሬክላም ምሽ ይገብሩ ኣበይ ከም ትእዝዞ ከዓ ዘይነግሩኻ። ዋ፣ እንታይ ደኣ እዩ እዚ? ክሸጦ ድዩ ናይ ብሓቂ ዝደሊ ወይ ሳክት ድዩ ገለ ትብል ይላመድ እዩ ዘሎ። Anyway፣ ኣብ ከምኡ እዚኣ ኣስተብሂለ ኣለኹ። መታን ነቲኦም sometimes ይፅሕፈሎም ነይረ፣ ካንትሪ ኮድ ግበረሉ ገለ ይብሎም ነይረ። ሕጂ ግን ረብሪበ ሓቂ ሓይሽ እምበር መጀመርያስ ይፅሕፈሎም ነይረ ቀጻሊ ካንትሪ ኮድ ኣበይ እዩ ገለ ኢለ። ብምሉኡ ክትፅሕፎ ኣለካ። Weil egal ካበይ ምናልባት ሬስቶራንት እንድሕር ከማን ኣለካ ብምሉኡ ፅሓፎ። Weil ምናልባት ካብ ፈረንሳ ኮይኑ ክድውለልካ ይደሊ። ብናይ ፈረንሳ ሞባይል ኣጋጣሚ ግን ኣብ ጀርመን መገሻ መፂኡ ኣሎ፣ ኣብ ጥቓኻ ኣሎ። ግን እቲ ኣብ ሞባይል ኣይተሕልፎን እያ እንድሕር ብምሉእ ቁፅሪ ዘይፀሓፍካዮ። ኩሉ ኣብ ግምት ክንእትዎ ኣለና፣ ኢቭን ሬስቶራንት እንድሕር ኮይኑ። ኦኬ። So anyway፣ ያ ብዙሕ እዩ። ኦኬ፣ እዚ ይኣኽለና መስለኒ ሕጂ። Thank you very much። እንድሕር ከምዚ ቁም ነገር ኮይኑ እቲ ሰብ እንዳጎደለ እዩ ዝመፅእ። It's also a concentration problem ኣለና። እስኪ ሓደ ሓደ ግበሩ ኮንሰንትሬሽን ፕሮብለም ዘለኩም። ሓቂ ከምዚ ክንሰምዕ ነዊሕ ኣይንኽእልን ኢና ሓደ ኣርእስቲ መስለኒ። እስኪ ሓደ ሓደ ግበሩ ወይ ክልተ፣ ንፁር እዩ ሓንጎልና ትብሉ። ሓደ ክልተ ክስታይ ክህበኩም ድሓር እስከ ሓደ ሓደ ግበሩ። ምስማዕን ኣቓልቦ ናትካ ዝኸብደካ እስኪ ሓደ ሓደ፣ ኮንሰንትሬሽን ፕሮብለም ንፁር ክልተ። እስኪ ሓደ ዝፀሓፉ ኣለዉ ክልተ። ንፁር እዩ ሓንጎልካ። እወ፣ ፅቡቕ። እዚ ኮንሰንትሬሽን ፕሮብለም የብልካን። ግን መብዛሕትኦም እቲኦም ዝወፁ ክሓቶም ነይረ። ንስኻትኩም ጥዑያት ኢኹም ደኣ፣ እወ፣ ሓቅኻ። መብዛሕትኹም ክልተ ጌርኩም ንፁር። እወ፣ ንፁራት ኢኹም ተሪፍኩም። ሓደ ሓደ ግበሩ ኮንሰንትሬሽን ፕሮብለም ዘለኩም። ባይ ዘ ወይ ኣብ ብዙሓት ሰባት እዩ ኣብዚ እዋን እዚ። ሕማም ኣይኮነን። ዳርጋ ኖርማል እዩ ኮይኑ። ዘይጥዑይ ሓንጎል ይበዝሕ ካብ ዝጥዑይ። ኖርማል ዝኾነ፣ እቲ ዘይጥዑይ እዩ ኖርማል ኮይኑ፣ ከም ማለት ዝበዝሐ ስለ ዝኾነ። እስኪ ሓደ ሓደ፣ እዋ፣ ደሓን ኢኹም ንስኻትኩም ደኣ። ዋ፣ ቫይታሚን ዲ ኸትወስዱ ዲኹም ኩላትኩም? እስከ ኣብ መወዳእታ ሕቶ ኣብ ዝኾነ ላይፍ ዝሓትት እዚ፣ ቫይታሚን ዲ ትወስዱ ዲኹም? ሓደ ሓደ ግበሩ። 9፣ 9፣ 9። እዚ ዴፊኒትሊ ኮንሰንትሬሽን ፕሮብለም ኣለዎ። እዚ ዴፊኒትሊ 9፣ 9፣ 9። ሓደ ሓደ ወይ ክልተ እንዳበልኩ ትሽዓተ ተፅሒፉ። ያ፣ ምስማዕ ፀገም ኣለዎ። ADHS። ኦኬ፣ እዚ እስከ ሓደ ሓደ፣ ትወስዲኹም። ያ፣ ርኢኹም? እቲኦም ቫይታሚን ዲ ዘለዎም እዮም ተሪፎም። ፍሉጥ። ያ፣ ካልእ እኳ የድልየንን እዩ። እዋ፣ ናይ ቫይታሚን ዲ ዝወስድ እዩ ኣብዚ ተሪፉ። 12P also good። ክልቲኡ ግን ዝበለፀ። ፕሊዝ፣ ሎሚ ሓደ ወዲ ካናዳ ደዊሉለይ፣ ካብዚ ቲክቶክ ዝፈልጦ፣ ዓመት ገይሩ ካብ ዝኣቱ ኣብ ኣዲስ ኣበባ እዩ ነይሩ። ኣነ ካብ ኣዲስ ኣበባ እየ ዝፈልጦ፣ በዚ ሶሻል ሚድያ ኢና ኣራኺቡና። ሕጂ እሱ ቫይታሚን ዲ ትወስድ ዲኻ ኢለዮስ፣ ዋ፣ እንታይ እዩ እዚ ቫይታሚን ዲ? እንድዒ፣ እንታይ እዩ? ሰሚዐ ይፈልጥ ነይረ። ሰንቢደ፣ በጃኹም ንገርዎም እባ ንኣሕዋትና። እዚ ብኸምኡ እኳ ነው እዚ ኩሉ ሓደጋ። ኣነ ከምኡ እየ ዝጥርጥር፣ ወይ ፀገም እኳ ረኺብና። ቫይታሚን ዲ በጃኹም ውሰዱ። ከምዚ፣ ያ፣ ቱ ሌት ሓወይ፣ ክወፅእ እንድሕር ኢልካዮ ከዓ እዩ ሰብ ዝኣቱ። ሃገረይ፣ ኦኬ፣ ድሓን ከእትወካ እየ፣ እስኻ ich glaube, wir kennen uns gut. Aber kurz, bitte kurz. ቫይታሚን ዲ ኮነን ቫይታሚን ሲ ኣኽለልናን እዩ። ብዛ ዓዲ ዝግደፍና እንዶ እንታይ ጌርና ኪና ኣጆና። ኣጆና። Ja, du bist es. Oh, schön. ከመይ ኣለኺ? ያ፣ ከመይ? ደሓን ዶ? ያ፣ ኣነ ኸዓ እስኺ ዲኺ ኢለ ቁሩብ ጠርጢረ ነይረ፣ ግን ክንደይ ኣለዉ እዚኣ ሽም ዘላቶም። Nice to meet you. ሰላም ዝያዳይ። ከመይ ተጣፊእና? ተጣፊእና ኤዱ። Schade, ja, ich habe auch keine Zeit. ግዜ ገለ። ግን ኣብ ልበይ ኣለኺ ኩሉ ግዜ። Wirklich. ከማን ትጽሕፍክለይ ነርኪ፣ ዳንክሽን፣ ያ። እወ፣ ደውለልኪ፣ ጽሒፈልኪ። ያ፣ ያ፣ ያ። Zurzeit schwierig Deutschland, ja. ብጣዕሚ። ኩሉ ወዮ። ያ፣ ከመይ ስኺ? ኩሉ ሰላም፣ ብኣኺ? ኩሉ ሰላም እዩ፣ ኣምላኽ መስገን። ዝሃበካ እሺ ኢልካ ምቕባል እዩ ንኣምላኽ ዘይምምራር። ዋ፣ ቁሩብ ኣሰንቢድክኒ እኳ ብኣሞይ እቲኣ ቪድዮ ምስ ረኣኹ፣ ግን ተሰኪፈ ከዓ ገለ ክትኽትኹ ምሻ። Weißt du schon von meinem Sohn? Weißt du schon, ja? Nein. Ist egal. Ja, ist immer noch krank. ከመይ እስኺ? ደሓን። Ja, ich weiß, ich weiß. Es war wegen ihm, ich verstehe. Wir müssen mal darüber noch mal reden. Man kann was machen. Ich denke, man kann. Ja, das ist so schwierig, weißt du? So schwierig, leider ist schwierig. ኣጆኺ። No, no, no. ሻንስ ኣብቲ ናይ ቫይታሚን ዲ እንድየ ክብል ደልየ፣ ኣነ letzte Jahre ወስድ ነይረ። ሓደ ወርሒ ድየ ገለ ወሲደ፣ እቲ ኣባኮ ምልእቲ ማለት እዩ። ኣባኮ ዶክተር ዝኣዘዘለይ ማለት እዩ። ድሓር እንተይገብር በዚ፣ ሶሪ ኩላትኩሞ ሰላም ኣይበልኩኹም ከይከውን፣ ሰላም ኩልኹም። በዚ ድሓር በቲ weißt du schon von meinem Sohn፣ dann ከምዚ እሺ፣ Angst Nacht, weißt du, manchmal bin nicht gut, weißt du. እወ። ድሓር እቲ ቫይታሚን ዲ ክወስዶ ከለኹ እቲ ፍርሓት ቁሩብ ክራጋእ ጀሚረ ማለት እዩ። እወ፣ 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 እወ። ይሕግዝ እዩ ክብል ኢለ ንኩሎም ኣብ ዘለዉ። Anyway። ኣይ፣ ሕጂ ኸ ኣይትወስድን ኣለኺ ኤዱ? ኣይትወስድን ኣለኺ? ያ፣ ይወስድ እየ፣ ግን mir ist nicht gut, ehrlich, weil so schwierig hier leben. ኣኽ፣ ኣኽ፣ ኤዱ ሽኮር። ደሓን፣ ኣየናይ ሓኪም ኣዚዝልኪ? ኣየናይ፣ 1000 ድዩ oder welche? Ja. 1000? Ich glaube, das ist große, ja. Ich weiß nicht. Ich hab, die ist jetzt neu gekommen zu Hause. Weiß nicht die Name. እወ። Ich sag dir dann, ich schick dir am WhatsApp. Gerne, gerne. ስደድለይ እሞ እቲኣ ሊንክ ሰደልኪ እየ። ስለምንታይ ኦንላይን ገለ ትገዝእ ዲኻ ወላ ኣይትገዝእን ኢኺ? ብዙሕ ኣይትፈትውን ኢኺ? Nein, online, ich kaufe nur von meiner Arzt, die schreibt, dass online ich kaufe nicht. ኣኽ ኦኬ፣ ሕራይ። Meine Arzt hat geschrieben, habe ich nur. Letztes Mal habe ich bei Psychiatrie, weißt du? እወ። Ja. Medikamente gekriegt, ja. ኔ ግን ውሰዲ ውሰዲ። ቫይሱ ንሓንጎልና ኣገዳሲ እዩ እዚ። ፍርሓት እንደለካ፣ ድቃስ እንድሕር ኣቢካ፣ ኣነ ስለምንታይ እየ ዝደጋግሞ ዘለኹ? ፐርከ ብዙሓት ኣሕዋትና ጭራሽ ኣይፈልጡን እዮም። ብሕልፊ ንዓና ጸለምቲ ካብ ብዙሕ ሕማማት እዩ ዘከላኸለልካ። And even ፀጉርካ ክረግፍ ይኽእል እዩ፣ ንቆርበትካ ድዩ ንስንኻ ድዩ ንዕፅምትኻ። Wirklich, ich habe extra ሓደ ቪድዮ ኢለን ሰሪሐ ኣለኹ። ኣብ ኩሉ ንኢሙን ሲስተም ናትካ ቀልጢፍካ ሰዓል ኣይትሓምምን። ኢቭን ብዙሕ ግዜ እቲ ዳያቤቲስ ሒዝካ፣ ዓንተ ከምኡ ኢላትና ሓንቲ፣ ዳያቤቲስ ኣለኒ ኣነ፣ እኹል ከኒና ኣለኒ፣ ኣይወስድን እየ ቫይታሚን ዲ፣ እስከ ሕደግኒ ኢላትና ሓንቲ ጀርመናዊት እያ። ኣጋጣሚ ሓቲት እያ። ሕጂ ይብላ ኣለኹ። እሞ ትፈልጢ ዶኒ ስለ ኣብ ዳያቤቲስ ከማን ኢቭን ኣገዳሲ እዩ። ዳያቤቲስ እንድሕር ኣለካ ኢቭን ኖኽ ሜያ ኣገዳሲ እዩ፣ ዝያዳ ኣገዳሲ እዩ። በርከ einfach ንኩሉ ነቲ ናትካ ኢሙን ሲስተም እዩ ዘመሓይሾ። ተረዲእክኒ? Ja, weil die Vitamin D ist wichtig ist für uns, weil wir ብትግርኛ ድሓን ቫይታሚን ዲ ንዓና ንኤርትራውያን ብፍላይ ካብ ፀሓይ ስለ ዝመፃና ኣብዚ ፀሓይ ስለ ዘይንረክብ እቲ ክኒ እቲ ፕሮግራም እቲ ናይ ብርኪ ንዕፅምቲ ገለገለ ቃንዛ ገብረልካዩ። ኦን ካብዚ ካብ ናተይ ማለት እዩ ከምዚ ich Angst immer, weißt du, ich gehe draußen Angst, ich weiß nicht, bei dem, diese 2 Monate ist so gekommen bei mir, aber trotzdem, ich nehme diese andere Medikamente auch, aber es geht gut jetzt, ein bisschen besser. Aber immer noch diese scheiße Thema von Deutschland, die ist vom Jungs, ist es nicht gut. Wichtig ist von unsere Jungs oder Mädels und so, muss aufpassen, wollte so sagen, weißt du? ኦኬ። ንኩላቶም መንእሰያት ኣሕዋተይ ቆልዑ ዝኾነ ነገር ኩላትኩም ኣብ ዘለኹም ማለት እዩ ትሰምዑኒ ዘለኹም ኩላትና ኣብ ንኸዶ ክንጥንቀቕ ኣለና። ካብ ሽትራፍ ገለገለ ኩሉ ነገር ነፃ ክትኮኑ ኣለኩም። ካብ ዝኾነ ይኹን በቃ በቲ ሕጊ ዝኾነ ነገር ክትገብሩ ከመደኽ ምዕደኩም ደሊ ባይልቲ ንዓይ ዘጓነፈኒን ዝኾነ ነገር ከጓንፎም ስለ ዘይደሊ ማለት እዩ። Yes, I know, I know. ሓቂ ጽቡቅ ከማን። ሕጂ ኩላትኩም ብፍላይ ደቂ ተባዕትዮ ኣብ 21 ስጋብ 29 ዕድመ ዘለኹም ማለት እዩ። ጋባት ኢኹም ከም ዘይረኣኹም ሰሚዕኩም ከም ዘይሰማዕኹም ዝተማል ኢድና ወስ ክንብል የብልናን። ካልኣይ ነገር ከዓ ንዝኾነ ነገር ብሕግን በቲ ቅጥዒ ናይቲ ዓድን ጌርና ንክንከይድ ብትሕትና ልምነኩም ከም ወላዲት መጠን። እንቶንስ ኣጆና ኣጆኹም ከም ኣደ ከም ሓፍቲ ልዕለይ ዝተጎደለ ኣብዚ ክህሉ ይክእል እዩ፣ ግን ንኩልኩም ተጠንቀቁ። ዳንከ። It's okay. ኤዱ ክድውለልኪ እየ definitely። ኣጆኺ ማለት። Okay, ciao, ja. ኣጆኺ ናይ ኣጆኺ ich ruf dich an, ja. Edu, bist du noch online? Weil ich hatte eigentlich vor, ich wollte kurz runter, እዚ ናይ ወርቂ ናይ ብሩር እንዲ ነይሩ ሓቂ ሓይሽ ich wollte gerade eben, ich hatte eine Idee bis eine Stunde ገለ ብዛዕባ ከምዚ ስትረስ ዓይነት ስለምንታይ ክሳብ ክንዲዚ ስትረስ ዘለና ወይ እንታይ እንተገበርና ሓይሽ ኢለ ሓፃር እንድሕር ክትመፅእ ክኢልክ ደስ ምስ በለኒ። ክመፅእ እየ ደሓን። weiß nicht ሕጂ ከማን ስለ ዝረኣኹ ጥራሕ እየ ክስታይ ገይረ ብዛዕባ እቲ ቫይታሚን ዲ ንዓይ ሓገዝ ከም ዝሓገዘኒ ክነግር ኢለ። ያ ያ። ወይ ደሓን ኣብ ትመፃሉ ዝኣተኩሉ ክኣትየ ምሳኺ ደሓን። Guck mal, ich mach so. ሕጂ ክወፅእ እሞ ሕጂ መታን መዳብ ክንሕዝ እያ እንድሕር ጥዒምኪ ያ ደስ ምስ በለኒ ፈርከሲ ከማን ተመክሮ እኩል ስለ ዘለኪ 20 ደቂቕ ገለ ፓውዝ ክገብር እየ። እዚኣ ሞባይል ከማን ክመልኣ ኣለኒ und dann ትውድእ ኣላ እዚ ክስታይ ከዓ und dann machen wir, dann können wir in 20, ja, so 20 Minuten Maximum ክንኣቱ 20 Uhr, 22 Uhr 20, ja, also ድሕሪ 20 ደቂቕ ክንምለስ። Zu Hause, kein Problem. ያ ድሕሪ 20 ደቂቕ ንምለስ und dann ሕፅር ሕፅር ዝበለ ሕቶ ዘለዎም ናይ ከምኡ weißt du Weil እቲ ፀገም ንዓይ ዝርድኣኒ እቲ ሰብ die haben keine, die wissen nicht, was sie machen sollen, weißt du? Und እዚ ግዜ እዚ ብጣዕሚ ኣሸጋሪ እዩ። Wir müssen aufpassen. Dann, wenn ich dich fragen darf, ተኸቲብኪ ነርኪ? Ja. Ja, du musst, weil manche Sachen, das kann auch እዚ ናትኪ ሕጂ ትብልዮ ዘለኺ ብከምኡ ከማን ክመፅእ ይኽእል እዩ፣ ግን ድሓር ክንዛረበሉ ኢና። Ja, ሕጂ ክወፅእ ከለኹ ኢኻ ሕቶ ዝዝክር። Okay, ich lass dich kurz rein, aber kurz bitte. Weil ከምኡ ንግበር ዶኒ ሕራይ? Alles klar, okay, ደሓን እንድሕር ኣቲኺ ክመፀኪ ኣለኹ sowieso, ich bin zu Hause. እሺ እሺ እሺ፣ gerne, gerne. Ich würde mich freuen. ቃጭል ወልዕያ፣ ja, ቃጭል ወልዕያ። እሺ። Alles klar. Dankeschön ኤዱ፣ ኣጆኺ። I hope ክረኽበኪ ድሓር፣ ከይትጠፍኢ bitte, ja? Ja, ich liebe dich. ኣጆኺ። ዋይ ኤዱ ንፍዕቲ፣ ንኩሉ ሰብ ሞራል ትህብ ሰብ እዚኣ ሓፍትና የሕዋተይ። Leider ግን እንታይ ዝበሃል ህይወት ፈተና እዩ የሕዋተይ፣ ኣብ ኩላትና ዘሎ እዩ። ኣብዚ ኦንላይን ፅቡቅ እንድሕር ሪኢኹሞ እቲ ሰብ ከማን ያ ከምቲኣ ህይወት እስኻ ተሕልፋ ዘለኻ እዩ። ኩሉ ሰብ ነናቱ ቻሌንጅ ኣለዎ የሕዋተይ። ግን እቲ ሃይ ሃይ ኣሸብር። ከመይ ኣምሲኺ? ኩሉ ሰላም። ኣብ ቦስቶ ድዩ ኩሉ? ኩሉ ሰላም ኣሸብሩ። ፅቡቅ ፅቡቅ። ኣነ ንሳት ናይ ኦንላይን ናይ ጎልድ እየ ክሓተኪ ደልየ። እሺ። ሕጂ ኣብቲ ሬጅስትሬሽን ሲ ከመይ እዩ ገለ ኩሉ ሲ ተረድእና እሞ እንታይ እንታይ እዩ ኣለዎ ድዩ እቲ ወለድ ገለ ኣለዎ ድዩ ዋላ ብደይ ወለድ ዲኻ ተቐምጦ ከመይ እዩ? እስኻ ምሽ ሓቲትካ ነርካ ኣብቲ ግሩፕ? ድምፅኻ ከምኣ ኮይና ተሰሚዓትኒ። ንስኻ ያ ድምፅኻ እዩ ምሽ ነይሩ? ዓንቲ ወይ መሊሰልካ እቲኣ መልሲ ኣይረኸብካያ? ያ መፂሃኒ ደሓን እቲ ሬጅስትሬሽን እሞ። Okay, kein Problem. እሞ ክትብሉኒ ኣለኩም። ኣነ እኮ ሓቲተኩም weil ኣነ ክጠዋውቐኩም ኣይደለኹም። ኣብቲኣ ግሩፕ ዘለኹም እቲኦም ኮንታክት ዝገበሩኒ ሬጅስተር ገይሮም ኣለዉ። እቲ ካልእ ሰብ ከዓ ባዕሉ ክሓተኒ ኣለዎ you know. So was wir machen können morgen vielleicht, ja, ኦንላይን ዙም ንገብር። ኣብ ኦንላይን ዙም ከርእየኩም ይኽእል እየ። እንድሕር ዙም ያ ሊንክ ሰደልኩም ናይ ዙም und dann ብሓንሳብ ንሪኦ። Eigentlich ቀሊል እዩ። ሽዑ ከማን ሓደ ከማን ዝሕግዘና ኣሎ። ኣነ ጥራይ ኣይኮንኩን ዘለኹ። ናይ ሰዓት ክንደይ ማለት እዩ? ድሓን ክሰደልኩም እየ። Ich kann nicht genau sagen, aber ብዘየገድስ እንድሕር ሬጅስተር ክትገብር ደሊኻ በይነይ ከማን ምሳኻ ክደዋወል ይኽእል እየ። ፀገም የለን። Weil እቲ ኣገዳሲ እንታይ እዩ? Ich melde mich bei dir morgen. ሰዓት ክንደይ ይጥዕመካ? ኣነ ፅባሕ ካብ ሰዓት 4 ገለስ ኣለኹ፣ ካብ ሰዓት 16 Uhr. Okay, dann mache ich gegen 16 Uhr diese Online-Meeting. በቃ ድሓን መልእኽቲ ክሓድገልኩም እየ ኣብኡ። Dann ብሓንሳብ ንራኸብ። እቲኦም ካልኦት እንድሕር ዘይጠዓሞም ከዓ መሊሰ በይነይ ክነግሮም እየ። እንታይ ድዩ ክተፋፍኣኩም ኣይደለኹን። Deswegen ባዕሉ እቲ ሰብ ኣነ ደልየ ኣለኹ ክብለኒ ኣለዎ። ኣብቲኣ ግሩፕ እንድሕር ኣትዩ ከማን እኮ ደልዩ ማለት ኣይኮን። ምናልባት ክሰምዕ ጥራይ ይደሊ። ብኸምኡ ሱቕ ሱቕ ኢለ ተረዲእኩምኒ? ተረዲኻኒ? ያ ኦኬ። መርዓት ትሃኪ ነራ እኮ ሓንቲ ሓፍትና እውን። ኣቤት? ሓቲታሃኪ ነራ ሓንቲ ሓፍትና ኦንላይን ኣሎ ቲክቶክ ኣሎ ኢልክያ እምበር ሓቲታሃኪ ነራ ሬጅስትሬሽን ደልያ ዋላስ። እወ እወ፣ ኦኬ ኢለያ እንደ እሞ ኦኬ ኢለያ እንደ። Ich hab doch schon geantwortet. Ja, ja, ኦኬ ኢለያ። እወ ይፈልጣ እየ፣ ሓቲታትኒ እያ። ኦኬ ኢለያ። Kein Problem. ከርእየኩም እየ። Kein Problem. Das ist ቀሊል ነገር እዩ። ሓቂ ሓይሽ das dauert auch nicht lange. ደሓር ኣብ ውሽጢ ምስ ኣተኻ ኢኻ እሱ ኢታት እዩ ቀንዲ ክትመሃሮ ዘለካ። ኣብ ውሽጢ ብዙሕ ነገር ክትገብር ትኽእል። እቲ ሬጅስትሬሽን ግን ከምዚ ኖርማል ፎርሙላ ምምላእ እያ። ተረዲእኹምኒ? ቀሊል እዩ። ናይ ኦንላይን ባንኪንግ ክስታይ ኣለካ ዶ ተመክሮ? ባለስቱ ብዙሕ ከብለኒ እኮ ይክእልኒ ኣይፅግመኒ እንተኾኑ። ኦኬ ኦኬ፣ ደሓን። ኖ ኖ፣ ፀገም የለን። ኩሉ ክንመሃሮ ንኽእል ኢና። እንታይ ድዩ ኩሉ ከዓ ክትመሃሮ ትኽእል ኢኻ። Egal እንድሕር ዘይብልኩም ከማን ስኒ እሱ እኳ እቲ ቀንዲ ምሳይ ምዃንኩም ኣነ በብስ ስቴፕ ባይ ስቴፕ እንድሕር ሰብ ኣርእካ ፀገም የለን እያ። ያ ተሪእኽንስ ፀገም የብሉ። ካልእ ያ ኦኬ፣ ካልእ ሕቶ ኣለካ oder das war's? እሳያ በቃ ሬጅስትሬሽን ከመይ ጌርና ንገብር ድሓር እቲ ካልእ ከዓኒ። እቲ ናይ ወለድ ኣብዚ መጀመርያ ቪድዮ ክጅምር ከለኹ ስለ ዝመለስኩ ክደግሞ ኣይደለኹን እምበር መሊሰዮ እየ። እዚ ዝሓተትካኒ ኣብዚ ቪድዮ መሊሰዮ፣ ኣብቲ ዋትስኣፕ መሊሰዮ እየ። ሕጂ ግን ክደግሞ ኣይደለኹን by the way. ኦኬ፣ እንድሕር ደሊኻ እዚኣ ቪድዮ ረኣያ። ልክዕ በዚኣ ሕቶ እየ ጀሚረ እዚኣ ቪድዮ። ድሓር ኣብ ዩቲዩብ ረኣያ። እቲ ዩቲዩብ ከዓ ረኣይዎ ኣሕዋተይ። ንዓኹም እዩ ተሰሪሑ። ኣዋሊ ደሓን። እዚኣ ዩቲዩብ ኣይትፈትዋን ኢኹም። ኤኒወይ ግን ሕራይ ደሓን። ኦኬ። ሕፅር ሕፅር ዝበለት ስልችወካ እዩ እቲ ሓቂ። ዋይ፣ እሱ እንዲ እቲ ፀገም ኮይንዎ። እወ፣ እሱ ኔክስት ቶፒክ ሕጂ ክወፅእ እንዴ፣ ኣሸብሮ፣ ክወፅእ እንዴ፣ ዳናኽ ምስ ኣተኹ ከዓኒ ስለምንታይ ኢና ነዊሕ ክንሰምዕ ዘይንኽእል ኣሎ ኣርእስቲ እንድሕር ደሊኻ ማለት እዩ። ኦኬ። ያ፣ ተባሊ። ኦኬ፣ ዳንክሽን። ቻው፣ ቻው። የቐንየለይ፣ ብሩኽ መዓልቲ፣ ብሩኽ ምሸት። ኣሜን። ብሩኽ ምሸት። ቻው። Thank you, thank you, thank you። ሞርገን፣ ያ? ያ፣ ኣብ ቀጻሊ የራኽበና። ቻው። እንኳዕ መጻኻ ኸዓ። ያ። እዚ ሓውና እሱ ሓደ ካብቲኦም ኣብቲ ግሩፕ ዘሎ እዩ። ሕጂ ኸዓ ኣብዚ ዓንተወይ ነጊረዮም እንዲ ኣብኡ ኣለኹ እንድሕር ሕቶ ኣለኩም ኢለ። ሕጂ ኸዓ ኣብዚ መፅዩ ማለት እዩ። ያ፣ ኣብቲ ግሩፕ ኣለና ድሮ ማለት እዩ። ከምዚ ትሪኡና ዘለኹም። ካልእ ኸ እንታይ ክብለኩም ደልየ? Ich wollte irgendwas noch sagen. Schade, ich hab vergessen, Leute. ኣብዚ ብዙሕ ሓንጎልካ ክስታይ ኣይኮነን። ኤጋል ክወፅእ እሞኒ ምስ ተመለስኩም ክመፃኒ እዩ። ሓንቲ ገለ ኣርእስቲ ነይራ ኣብ መንጎ ኣብ ሓንጎለይ። ሻደ። ፕሌይሊስት ገይረ ኣለኹ ኣብቲ ዩቲዩብ። እዚ በቢ ፕሌይሊስት ፈትሽዎ። ናኽያ እንታይ ኢና ንዛረብ ብዛዕባ ኮንሰንትሬሽን፣ ከምዚ ስትሬስ ስለምንታይ ዘለና፣ ስለምንታይ ዝያዳ ስትሬስ ከም ዘለና ይስምዓና። ኣነ ሓኪም ኣይኮንኩን፣ ባይ ዘ ወይ፣ ኣንተ ወይ ከማን እዚኣ ክብለኩም ደልየ ናይ ቫይታሚን ዲ እንዳተዛረብና፣ ኣባ ኣፍልጦ፣ ያ፣ ተገዳስነት ኣለና ኣብ ኩሉ ኣርእስቲ ከምዚ ትሪኡኒ። Und deswegen እቲ ኣፍልጦ ናተይ ወዳቲ ናተይ ክስታይ ክህበኩም ይደሊ። ክሕግዘኩም ድዩ? ገሊኡ ከዓ ይሕግዝ እዩ። ሓቂ ሓይሽ እቲ ዝብለኩም፣ ክንደይ ምስክር ኣለኒ። ክትምስክሩለይ ከዓ ተስፋ ይገብር። ዓንቲ ወይ ባ፣ ኤዱ ክትዛረብ ኮላ ቫይታሚን ዲ እዚኣ ክብላ ደልየ ግን ክኾልፋ ኣይደለኹን። ሓንቲ ሓፍትና ቅድሚ ዓመት ድዩ ገለ ነዊሕ እንደ ናይ ቫይታሚን ዲ ዝነግረኩም ግን ገና ኣይበፅሐን ኣሎ ኣብቲ ህዝቢ። ገሊኡ ከዓ ይኣምነሉን እዩ። ክላ ሕደግና እስከ ከኔና ኣይንደልን ኢና ገለ ይብሉኒ። ኣብ ሓንቲ እንታይ ፅሒፋትለይ፣ እውይ፣ ኣነስ በቃ ነብሰይ ኣፅሊእኒ ነይሩ። በቃ ጭንቀት ገይረ ገለገለ ኢሉ። ምሽ ኣለኩም፣ ዳን ኢለዮም፣ dann hat er gesagt, ja, እዚ ነብሰይ ስኒ ክስታይ ክጎድእ ደልየ ኢላ ፅሒፋ። ከምኡ ፅሒፋ፣ ብእውነት። ሽዑ ግን ቫይታሚን ዲ ክወስድ ምስ ጀመርኩስ ተረጋጊኤ። እዚ ስኒ ናይ ህይወት ጉዳይ እዩ ቫይታሚን ዲ፣ ኣሕዋተይ። እዚ ናይ ፅባቐ፣ ናይ ገለ፣ ናይ ቆርበትካ፣ ናይ ፀጉርካ ኣይኮነን። ኦፍ ኮርስ፣ እሱ ከማን የፀብቐልካ እዩ፣ ባይ ዘ ወይ፣ እቲ ናይ ፅባቐ ዘገድሰክን ኣለኽን ዶ? ሶ፣ ኣባ ኣገዳሲ ናይ እምሮኻ፣ እምሮኻ እንድሕር ኣብ ቦትኡ ዘየለ ህይወት የብልካን ብሓፂሩ። ኣብዚ ዓዲ ከዓ ወዲቅካ፣ ወዲቅካ እዩ። ፋሚሊ ይሃልውኻ ኣይሃልውኻ፣ ዳርጋ everyone is busy። እዚ እዩ እቲ ፀገም ናይዚ ዓዲ ከዓ። Everyone has to survive። ከምዚ ናይ ዓድና ኣይኮነን፣ ማሕበራዊ ህይወት የለን። ድማ ፋሚሊ እንተለካ ከማን ፋሕፋሕ ዝበልና ኢና። ነናቱ ህይወት እዩ ዘለዎ ኣብዚ ዓዲ። እዚ ክንርስዖ የብልናን። ሰኸም ናይ ማንም ሰብ ከዓ ክትከውን ኣይትደልን ኢኻ። ስለዚ ኮሎ ገና እዚ ኣርእስትታት ክንግደሰሉ ኣለና ኣሕዋተይ። እዚ ከዓ ናይ ክስታይ ኣይኮነን። ምሻለኩም ናይ ትምህርቲ ምህላው ገለ በቃ እቲ ሰብ ዝበለኩም ከዓ ክትቅበልዎ ፈትኑ። ክላ እዚ ንሕና ከኒና ኣይንፈቱን ኢና ክብሉ ንከሎ በቃ ኣብዚ ዘለዉ ኣይወስዱን እዮም። እዚ ኩሉ ዓመታት እንዳሓተትክዎም ያ፣ ፀጉሮም ክበርሕ ክጅምር ከሎ ግን፣ ካበይ ኣማዞን ዶ ካብ ገለ ዶ ንፀጉረይ ዶ መተካእታ ዶ ኢሎም ከዓ ይሽገሩ። ይገርመኒ ንዓይስኒ። እቲ ብዓብዩ እምሮኻ ዘይተጠንቀቅካሉስ፣ ናይ ፀጉርካ ትግደስ። ኣብኡ ግን፣ እንዳጎየዩ ገለ መተካእታ ፀጉሮም ወይ ዳ ቫስቫሲ ክሬም ድዩ ገለ ይገዝኡ፣ ዘይቲ ክቡር ኣሽሓት ዋግኡ። ስለምንታይ ኢና እቲ ኣገዳሲ ነገር፣ ከም ዘየገዳሲ ንሕዞ፣ እቲ ዘየገድስ ከዓ ከም ኣገዳሲ ግልብጥሽ። ከምቲ ኩሉ ግዜ ዝብሎ ናትና ኣካይዳ ፓራዶክስ እዩ። ይቕሬታ ኣሕዋተይ፣ ኣብ ብዙሕ እንደ ዘስተብዕል። ኣነ ቅድሚ ንፀጉረይ ምክንኻናይ፣ ሓንጎለይ ትሕቲኡ ዘሎ የገድሰኒ። ተረዲኹምኒ? ቅድሚ ሂውመን ሄር ምግዝአይ ጥዑይ መግቢ ክገዝእ ይሕሸኒ ንዓይኒ ኩሉ። ተረዲኹምኒ? እንታይ ገዲስኒ ሂውመን ሄር ክገዝእ ናይ መንግስቲ እንዳተቐበልኩ ከለኹ? ቀሊል ገንዘብ ኣይኮነን። So we have to ክስታይ ክንፈላለይ ኣለና። ተረዲኹምኒ? እንታይ እዩ ዝበሃል ኣብ ዓድና? እስከ ንገሩኒ። ዝባንካ ክደኖ፣ ከብድኻ ሓምሊ ምልኣዮ ድዩ ዝበሃል? ያ፣ ኣባ፣ ኦኬ፣ ሓምሊ ግን ist auch gesund eigentlich. Ist gesund, ja. ግን እንታይ ማለት እዩ? ብዙሕ ኣይትገደሰሉ ማለት እዩ በቲ ሓደ ወገን። ግን ከምኡ ኣይኮነን ሓቂ ሓይሽ። እዚኣ ኣይትርዳእኒ እዚኣ ምስላ። But anyway ሓምሊ ከማን ist gesund። ኣብዚ ዓዲ ሓምሊ እንድሕር በሊዕካ ከማን ፅቡቅ እዩ። ግን እቲ ክስታይ ግን ጌጋ ኮይኑ ይስምዓኒ። እቲ ኩሉ ምስላታት ይፈትዎ እንዴ፣ ምናልባት ኣነ ጌጋ ርድኢት ኣለኒ ብዚኣ ምስላ። ግን እዚኣ ምስላ ኩሉ ግዜ ትርብሸኒ። ዋ ከብድኻ ከይመላእኻዮ ድላይካ ደኣ ከመይ ጌርካ ዝባንካ? ቅድሚ ኩሉ ንዓይ ከብደ እዩ፣ ድሕሪኡ ክዳውንቲ ወላ ሓደ ጨርቂ እዩ። ተረዲኹምኒ? So ኣብ ከምኡ ግን እቲ ኣተሓሳስባና ብልጭልጭ ንፈቱ፣ ኣብቲ ኣድላይ ግን ኢንቨስት ኣይንገብርን። ቫይታሚን ድዩ? ቫይታሚን ኣብዚ ዓዲ ዳርጋ ዕሹግ መግቢ በቃ ድሓን ኣብቲ ድሓር ከምፅኦ እየ። ሕጂ ከማን ይዳበልቆ ኣለኹ። እንድሕር እዛ ኣርእስቲ ጀሚረ ከዓ ጠጠው ኣይብል እንዴ፣ ድሓር የራኽበና። እቲኦም ስትረስ ዘለኩም፣ እቲኦም ኮንሰንትሬሽን ዝጎድለኩም፣ እቲኦም ድቃስ ዝኣበየኩም ተመለሱ፣ ወይ ካልኦት እንተለዉ ኣብዚ ስደድዎም። መፍትሒ ክንረኽበሉ ክንፍትን ኢና። እቲኤን ኣፍልጦ ናተይ ከሰጋግረን እየ። ክንደይ ቪድዮ ሰሪሐ እንደ ብዛዕባ እዚ፣ ግን ስለ ዘይረኣይ ሓደ ክልተ ክብለኩም ክፍትን እየ። ክሕግዘኩም ተስፋ ይገብር። ዓርቢ ስለ ዝኾነ ከዓ ደሓኒ ቁሩብ ክነምስይ ንኽእል ኢና። ግን ያ ሰዓት ገለ ክገብር እየ ማለት እዩ። ቀልጢፍኩም ትመፁ፣ ቃጭል ወልዑ፣ ቀልጢፍኩም ክርዳእኩም። ኩላትኩም ናብቲ ዩቲዩብ ከይድኩም ከዓ ኣብ ያ ሳብስክራይብ ግበሩ እሞ ሕጂ ድሓር ኣብ ግዜ ዘለኩም ከዓ ፈትሽዎ እቲ ቪድዮ። ናይ ጥዕና ኣለኩም፣ ናይ ቪዛ፣ ብቪዛ ድሕሪ ሕጂ ኣምፁ ሰበይቲ። እዚ ፕሮሰስ ናይ ሰበይቲ ሕደግዎ፣ ጠጠው ኣብልዎ በጃኹም። እንድሕር ርግፀኛ ዘይኮንካ ሕደጎ፣ እሳ ከማን ትሕደጎ በቃ። ክሳብ እዚኣ ከማን ዓብ ኣርእስቲ እያ። ቪድዮ ሰሪሐ ኣለኹ ባይ ዘ ወይ። ኣብኡ ከዓ ኣተሓሳስባይ ኣነ ፍሉይ እዩ። እስኻትኩም ኣይትድግፍዎን ኢኹም መስለኒ። ኣነ ግን ሓቂ ሓይሽ ድሕሪ እዚ ኩሉ ምፍፃሙ ዋ ይትረፈና። እንታይ ኣምፅኦ እዚ ኩሉ ሓዘን፣ እዚ ኩሉ መሳኪን ቆለውዕ፣ መሳኪን ኩሎም፣ መሳኪን ስድራ ቤት። ሓንቲ ቪድዮ ትማሊ ለይቲ እየ ከማን ሰሪሐ እያ። ፐርከ የተሓሳስበካ እዩ። ዋይ ሕጂ ከዓ ክፉእ ከይስማዓና ኢልካ ትፈርሕ ኢኻ ከሎ ገና ሕጂ እንድዒ። እዚ ክረምቲ ቀልጢፉ ይሕለፈልና፣ ፀሓይ ትምፃእ ቀልጢፋ፣ ክረጋጋእ ሰብ ናብ ንቡር ክምለስ። እቲኣ ቪድዮ ረኣይዋ እቲኦም ክትምርዓዉ ትደልዩ። ኣብኡ ሓደ ክልተ ሓሳባይ ነጊረ ኣለኹ። ገለ እንድሕር ርግፀኛ ዘይኮንካ ኣቋርፆ ከማን። እቲ ዝጀመርካ ፕሮሰስ ከማን እንድሕር ገለ ቆጮጮ የብለካ ኣሎ፣ ርግፀኛ ዘይኮንካ ኣቋርፆ። ካብ ድሓር ኣብዚ ካልእ ንሰምዕ፣ ተረዲኹምኒ? ወይ ድማ ካብ ብሕጂ ስምምዕ ግበሩ ምስቲ ስድራ ቤት፣ እስኻ ከምዘይትጉዳእ ንስኻ። ብርኪ ኩሉ ግዜ ከምቲ ዝብለኩም ዊን ዊን ሲትዌሽን ድሕር ዘየለ ሓደገኛ እዩ፣ ሓደገኛ እዩ። ተረዲኹምኒ? እስኻ ፕላን ኤ ሒዝካ ክትጓዓዝ ከለኻ፣ እሳ ግን ፕላን ቢ ሒዛ እንድሕር ምሳኻ ትጓዓዝ ኣላ፣ ያ ጠንቂ ኣለዎ፣ ሽግር ክመፅእ እዩ። ያ and ሓንቲ ብዙሕ ዝሰማዕኳ ኣሎ ምቕነ ከዓ ድሓን እንድሕር ወሊዳ እኳ ኣይትሕተታ፣ ገንዘብካ ገለዶ ገለዶ፣ እዚ ከዓ ኣይድግፎን እየ ኣነ። እንታይ ገበሩ እቲኦም ቆለዋ ኣብ ከምኡ ዝክውለዱ? እንታይ ኣምፅኦ? ወሊዳ ኣይወለደትን፣ ብቕንዕና ክትብገስ ኣለዋ ካብ መጀመርያ። ድሕር ወሊዳ ክትምሕራ ገለ ከማን ኣይድግፎን እየ ኣነ ሓቂ ሓይሽ። በርከ ብቕንዕና ክኸውን ኣለዎ። ያ ግን ኣብኡ ገሊፀ ኣለኹ እቲ ኣተሓሳስባ። It's not fair, it's not fair. ፌር ንኹን እስኪ በጃኹም። በለፅ እዩ በቃ በለፅ። እቲ በለፅ ከዓ ጠጠው ክብል ኣለዎ ኣብ ኩሉ በለፅ ጠጠው ክብል ኣለዎ። ያ በለፅ በዚሑ ኣሎ በለፅ። እቲኦም ቁኑዓት ሰባት እቲኦም ብሩኻት እዮም ከዓ ዝጉድኡ። እሱ እዩ ዘሕዝነካ። እቲ ቅኑዕ እቲ ፃዕዳ ልቢ እዩ ዝጉዳእ። እቲ በለፀኛ ኣይዓጅቦን እዩ። ግን ኣምላኽ ብዓብኡ ክቐፅዖ እዩ። ናቱ መቕፃዕቲ ይገድድ ከማን ውዒሉ ሓዲሩ። ግን ደሓን ኣይ እዚኣ ኣርእስቲ ኩሉ ግዜ ዓመት ዓመት ኣላ። ክረምቲ ኦክቶበር፣ ናይ ኦክቶበር ኖቬምበር ኣርእስቲ እያ እዚኣ። ክንደይ ሻብ ኣምፅእ ኣለኹ ግን ደሓን ፈትሽዎ ኢኹም ንስኻትኩም ባዕልኹም። Thank you, bye. Thank you. እንታይ ደኣ እስኪ።